جزينا مال نقحتنا يبر حمقنا في سعر مهن بلا بلوت مستي فقر نجاتح نغيب مع داي نقاد لبون ستر زكون يلن قرقو حك خونيو نبر يا نبر سقومي بزبر غريخو وين تعاشو تاريخ مالين فتاتشو عم فتنا مأزن بحلوف كي تتباتبنا حسابنا ترنع نبهال كحشنا مزاينا تحقيقاس سرت بالي مللينا حيلي صار فقري عاد ما سحبت حلف الكرفنيو يريتراو مالت بغفال نمني بلبي لساني خبط حينا تفرو تغني حدن دي هرمت لبنا عندي يا مزمور كنيتنا وكان هايمانوت زينبل تشعل بحنت معدنا وعيز حلو وعزنا سنعاد جقنا تسنقنا سلوم تتنحن كبرنا سرت لنا ويبهلنا بس سمعتي محلانا رأخ تقبر عسرنا حزو نبرا ريونو تصر لو يحبوا عزو عين فناتك بسيو خند ترقمو يريد راولنك عين فناتك بسيو ودا ترقمو يريد راولنك سلام تخطاتلتنا إذا channel كما يتخونون صبوك تكونون أي وتر تمنيتنايو زابخ فتي درفي ناي بحكي لبخات تنكف درفيها درافيا من مخانونا يفلت كون ناي بحق دست بلن درفيا نعاخمون دست كم تبلا كوين فلتي مستي إيرتراونت ناي بحق ما كيتو زخود زلو نعوز قالتي تدرفتات نعاخم إلى دمسو أخي مثلكم نعاي دست لازم بلن العلو كل دمسو ولا تتعستون أنا يهوب نعاخاتكم دست بلاكم كون نريوز لنا مدرغ دمان زي مثل دونالد ترامب سلطان كي حازو خلو نعلم بملت أنا ويصوالو نقال بتصبغ نقال بحماق مالتي سلازي ناي دونالد ترامب اب سلطان ممصا عبس الواكلو مخانو ما نم دسعته يكونن كل جينا منبركي حازو خلو عالم كلها بزعبوك تزارب جميرالا هاجرات كلها تم بوليسناتن كساغلا جميرالا اليوم اذا بولي ناي دونالد ترامب ممصا حمام رئيسك خونهم كلهم قال يوم دما ጩራና ይተስፋ ኮይንዎም ኣሎ ኤርትራ በይና ክፋልና ይዝ ከምዘላ ብሰፊሑ ክሪና ምስ ግብፂ ዘለዎ ዝምድና መመሊሱ እናገነነ ዝመጽ ዘሎ ወይ እውን ሰረት ጽቡቕ ዝኾነ ከም ዘለዎ ከርየኩም ኣብዚ ሕጂ ዝግበር ዘሎ ምዕባለታት ድማ ወላ ተንተንቲ ፖለቲካውን ወላ ኢትዮጵያውያንን በጽሕዎም ኣሎ ጉዳይ ዝክንሪና ብዓለም ደረጃ ብፍላይ ኣብ ኣሜሪካ ክገብሮ ዝኽእል ናብ ኤውሮጳ ገጽ ክገብሮ ዝኽእል ብወገን ኣብ ቀርኒ ኣፍሪካ ድማ ልዑል ኣገዳስነት ክህልዎ ስለ ዝኾነ መንግስቲ ኤርትራ ድማ ክሳዕ ክንደይ በቕረባ ይከታተል ከም ዘሎ ክንርኢ ክንፍትን ኢና لايك جبرو سبورت جبرو أبزي channel مسانا صنعو مسانا قصلو رجسنيا بزح حقداسي تمرتك نوسدينا قن دما عالمنا نبي كم تخيز على دما كم فلتنا مجمر يا بمنتاك جمر دليل الغلومي دونالد ترامب نفس الثاني ما تسكم زلو فلاديمير بوتين جبر ملسي بولو جبر ملسي محبوب نايكلت يوم دما أزارة بارس خوينلو دونالد ترامب دما أقداس زاربات زاري بلو let's start here. The press now. I'm Kristen Welker in Washington as President-elect Donald Trump's transition to power now begins and Democrats grapple with the uncertain fate and future of their party. I spoke with President-elect Trump earlier this afternoon by phone. Donald Trump drew full force نفس راحتي له 3 ورح له وبوحدو سروحنا خجمر انتقوني دونالد ترامب كابزا معلت كابتا معلت تمرصلا معلتي درو تسرح جمير وخمزلو منغستي أوشت عدي يكون عبد الجدمة سلوانا دونالد ترامب كسرح جمير له بتوم نعوك بيوت عنه دونالد ترامب أما ساسا بسبب نجار كحقوسهم كله اتهم دونالد ترامب كمان زي دليل نبرجن دخان لبجير له ماله بجمريا
فلاديمير بوتين قبل ملسي بولو بخليت من قد كريان خذ فلاديمير بوتين ذهبوا ملسي دونالد ترامب دما تملخت كم زبصحو بتليفون رقيبيه تبع على زو ام بي سي زبولين يرمس معايا بس كانش as he and his team begin the transition process. The president-elect outlining his priorities for day one of his administration. Among them, taking action at the southern border, including implementing what he has called his mass deportation plan, regardless of the price tag. The president-elect also describing to me his calls with some 70 world leaders since his victory, including Prime Minister Netanyahu of Israel. دونالد ترامب مجمريا قال كابتن قداموت اتوكروش بوم كسرح زلزلو immigration حتى immigration يو سدتنيا أنا أمريكا تخيز زلها أب أمريكا قص كات حسب زلها it's gonna be very hard for you حقاو من قدي تمسيقة صبوا كل واقع غليو بزيل حقاو من قدي بقول كات متزلها بدعم كبيدي كون أب حجي دونالد ترامب أب قدامه يدرجود فكيرو ولا حنتي جبران تبلنا أي تردون يور سيستم ناي واشنطن حجيجن ملو بملو دوبنا أمريكا كسر يوم مخانون زي حقاو سدتنياتات كنا من تاي واقالوا كترز مخانو محليات يزلو سلازي سدتها بأوروبا أزيو كبيدو اندحريلنا نيرنا نا أمريكا زغدا ديكون زي حقاوي سكرو دوب غير كاتموصو سدتنا أمريكا أزيو كبيد كونيو watch out أشحاد جنزب كان هيوت كان أبريسكي تيخا تراي كخيت ترف تراي ديكونس أب حدا خيت ودق سلازي إذا فيديو زيا زاك فالزيات ما نسبات كتبصحهم كلالوا أنا بزوانزي كم نفسي جميرة نا سدسل تشونا سلازلني مفتحون سلازي كونه نيرترا دما حدا كابت زلعل حسياز جبرلا حزبا سلازغده بمخادو سلازغونه تزغده خيدلو بحجز مص ولدوغن بستخال متن نيرترا نامسبو مدرخ سلات خيزلا اب حدو كف قبل كانت تبابع كنكلالنا نيرترا تفتوا تخينكا تقاوم دقف تقاوم خون دقافون زي قد استقالا زقت كمال يدلني منسي بيرتران تلو تراي دواصا نيرترا تفاز دل تقاوماي ترايو منسي كبيرترا خوص دلي ناي بحكي كاب درج زيچكن كاب منغس هايل ماريام زيچكن منغسي نبرن ኤርትራውያን ግን ኣብ ውሽጢ መሬት ኤርትራ ኮይኖም እዮም ተቃሊሶም ስለዚ ቃልሲ ወይ ናፅነት ወይ ለውጢ ዝደሊ ተኮይን ከውን ኣብ ኤርትራ ክኸውን ዝግባኦ መንእሰይ ናይ ኤርትራ ካብ ኤርትራ ክወፅእ ዝደሊ ንኤርትራ ክትወድቕን ክትጠፍእን ዝደሊ ጥራይ እዩ ካልእ መፍትሒ የብሉን ኣብ እሱ ብድሕሪት ክንሪኦ ኢና ሕጂ ግን ንመለስ ዶናልድ ትራምፕ ሓደ ካብቲ ናይ ኢሚግሬሽን ሕቶ ዝለዓለ ሕቶ ምዃኑ ንዑ ካልኣይ ድማ ጉዳይ ናይ ዩክሬን ጉዳይ ናይ እስራኤል ምስ እስራኤል ርግፀኛ ብቐረባ ክሰርሕ እዩ ድሮ ميت خاميت أرجع يكون كم زبل زلقو حماس مقراص نيتوكسيك فرارم كم زل حساب جليس له حتى وين انتقونه مس أمريكا مقراص نيتوكسيك جبر كم زل جليس له درو دونالد ترامب تعرف عواتز بحال زليو كونفيرم دا يكون زحبريتا أنا كونفيرم هيك بركون جن أب إكس بزوج زي كصحافي يلله كاب أنا زعمنهم channelات مالتي so there is some truth into it قال حق النت كل واي غلي مس جزية جن كرينا وداينا يوكرين دارجا Europe عملوا بزعبوا كوزموا عللوا بدحر كريات. That loomed large over the campaign, adding that he had not yet spoken with Russian President Putin, but believes he will. Mr. Trump also shared details of his conversations with President Biden and Vice President Harris since the election, calling them, quote, very nice calls, both respectful, both ways. ካልኣይ ድማ ምስ ቭላድሚር ፑቲን ምስ ብዙሓት ፕሬዚደንታት እኳ ተዘራሪቡ እንተሎ ምስ ቭላድሚር ፑቲን ክዘራረብ ምዃኑ ገሊጹ ኣሎ ቭላድሚር ፑቲን ድማ ምስ ዶናልድ ትራምፕ ርክብ ክገብር እንኳ ሓጎሰካ ከም ዝበሎን ርክብ ንክገብር ፀገም ከም ዘይብሉን ገሊጹ ኣሎ ስለዚ ኣብ መንጎ ራሽያን ኣብ መንጎ ኣሜሪካን ቀጥታዊ ኮሚኒኬሽን ንክህሉ ዝበለፀ መድረክ ንርኢ ኣለና እዚ ድማ ንዓለምና ኣብ ዘይተደልየ ሓደጋ ናይ ኒውክለር ካብ ምእታው ከድሕና እዩ እዚ ንባዕሉ ገለገለ ሰባት ኣለዉ ናይ ራሽያ ናይ ኣሜሪካን በዓል ይፈልጥ ናይ ዓድና እንደግበር ወይልከ ኒውክለር ተተኪሱ እኮ ንዓን ክልቲኦም ጥራይ ኣይኮነን ንዓለም ሙሉእ ይክልከም ስለዚ ናይ እዚአን ክልተ ሃገራት ጥዕና የገድሰና እዩ እዚአን ሃገራት እዚኣተን ክፃልኣ ይኽእላያን ግን ምትፍናን ናተን ኣብ ወታደራዊ ኩነታት ክኸይድ ኣይንደልልና ምክንያቱ እቲ ዴንጀር እቲ ፀገም ናቱ ንኩልና ከረኻኽብ ዝኽእል ስለዝኾነ እዩ እዚ በቲ ሓደ መልክዑ ክንሪኦ ከለና ባይደን ምስዓሩ ተቐቢሉ ኣሎ ካማላ ሃሪስ ምስዓራ ተቐቢላ ኣላ ዘጠራጥር ስዕረት እውን ኣይኮነን ሙሉእ ብሙሉእ ሓምሽሹ ስለ ሰዓሮም ዴሞክራት ሳቡ ከለዉ ርእሶም ሒዞም በስማም ኢሎም ኣብ ስርሖም ኣትዮም ኣለዉ ስለዚ እቲ ጉዳይ ናይ ምርጫ ብፅሩይ መንገዲ ብዘየከራኽሪ መንገዲ ስለ ዝሰዓሮም እዚ ብሕም ክብሉ ይከኣሉን በቲ ኮይኑ በቲ ጆ ባይደን ድማ ኣይ ቲንክ ንመጀመርያ ግዜ ጥዑይ ዘረባ ተዛሪቡ ንዶናልድ ትራምፕ ክተሓባበሮ ከም ዝደሊ ኣብ ስልጣን ክረክቦ ኣብ ምርክኻብ ናይ ስልጣን ኩሉ ዘድሊ ክገብር ምዃኑ ነጊሩ ኣሎ እቲ ዘገርም ግን ዶናልድ ትራምፕ ሓንቲ መግለፂ ውፅኡ ኣሎ እዛ መግለፂ እዚኣ ግን ኣብ ዋሽንግተን ንዘሎ ኩሉ ቢሮክራሲ ሕማም ልቢ ክትኮኖም እያ ስምዑ ኣብዚ Dismantle the deep state and reclaim our democracy from Washington corruption once and for all, and corruption it is. First, I will immediately reissue my 2020 executive order restoring the president's authority to remove rogue bureaucrats.
ዶናልድ ትራምፕ ከይተበገሰ ከሎ ስልጣን ከይሓዘ ከሎ ሓደ ኣገዳሲ መግለፂ ሂብዎም ኣሎ ንሳቶም ድማ እቶም ነቲ መንግስቲ ተጠቂምኩም ንህዝቢ ከተሳድዱ ወይ እውን ኣብ ዘይድሊ ብልሽውናን ስርቅም ተዋፊርኩም ዘለኹም ካብ ብሕጂ ቦርታኹም ጠርንፉ ቦታ የብልኩምን እዩ ዝብሎም ዘሎ ኣብ ቀዳመይቲ መዓልቲ ሕጊ ከፀድቕ ገለ ዘይኮንኩስ ኤግዜኪቲቭ ኦርደር እዚ ከዓ ፕሬሲደንሻል ኤግዜኪቲቭ ኦርደር ብቃሉ ጥራይ ኩሉ ሕግታት ከም ዝቕየር ክገብረሉ ዝኽእል ነቲ ዓመተ ስልጣኑ ን4 ዓመት ማለት እዩ እዚ ስልጣን ስለ ዘለዎ መጀመርያ ኣብቲ ናይ መንግስቲ ትካላት ኮይኖም ኣብ ዘየድሊ ስራሕ ወፊሮም ዘለዉ እታ ዘረባ ድማ ብቐጥታ ኣብ ናይ ግብረ ሰዶምን ካልእን ንቆልዑ ኢንዶክትሪኔሽን እዚ ናይ ግብረ ሰዶም ዶ ናይ ገለዶ ኣብኡ ኣብ ምውፋር ከይዶም ዘለዉ ኤጀንሲስ ናይ መንግስቲ ብምልኣቶም ክዕፀቡ ምዃኖም እዩ ነጊሩ ነይሩ ቀደም ድሮ ነታ ዘረቡ ድሕሪ ምርጩ ክገጥፋ ኢሎም ብዙሓት ተስፋ ዝገብሩ ነይሮም ዶናልድ ትራምፕ ቃሉ ከምዘይዓፅፍ ብናይ ህዝቢ ደገፍ መፅኡ ከም ዘሎ ተረዲዎ ኣሎ ብናይ ኮርፖሬሽን ደገፍ ኣይኮነም መፅኡ ዘሎ ብናይ ህዝቢ ደገፍ ለይትን መዓልትን ስለተቃለሱሉ እዩ መፅኡ ዘሎ ስለዚ ቃሎም ክዕብር ድሌት የብሉን ድሌታቱ ንክስምር ድማ ኣብ ሰነት ዝለዓለ ድምፂ ኣለዎ ሪፐብሊካን ዝበሃል ዝለዓለ ቦታ ዝሓዙ ኣብ ሰነት ንሶም እዮም እሱ ጥራይ ዘይኮነ ከዓ ናይ ዶናልድ ትራምፕ ዘረባ ኣንፃሩ ዝኸደ ሰኔተር ክምረፅ ኣይክእልን እዩ ዳርጋ ኣብቲ ናይ ሪፐብሊካን ቤዝ ዝበሃል ዶናልድ ትራምፕ ዘይፈትዎ ሰብ ኣብ ስልጣን ክቅፅል ኣይክእልን እዩ ካብቲ ሪፐብሊካን ንላዕሊ ዶናልድ ትራምፕ እዮም ዝፈትዉ እቶም ሪፐብሊካንስ ህዝቢ ማለት እዩ ስለዚ እቶም ሰኔተርስ ብድሕሪ ዝተገዝኡ ስለ ዝኾኑ ኣንፃሩ እንድሕሪ ከይዶም ክስሕንዋ እዮም ዳትስ ዋይ ድማ ንሱ ዝበሎ ኣንፃሩ ንክትከይድ ዝኸበደ ዝኾነ ከም ዝኾነ ዝነገር ከሎ ጌና ከይተመረፆ ከሎ ንዩክራይን ረጤት ኣይተሃቡ ኢሉ ዓፂቦም ከም ዝነበረ ዝዝከር ዶናልድ ትራምፕ ስለዚ ክሳዕ ክንደይ ኣብቲ ቤዝ ህዝቢ ናይ ሪፐብሊካን ዶናልድ ትራምፕ ልዕሊ እቲ ፓርቲ ተቐባልነት ከም ዘለዎ እዚ ከዓ እንታይ ዘርእየካ ነቲ ዋሽንግተን ዘሎ ብልሽውና የስ ብልሽውና ኣለና እዩ ዝብል ዘሎ ገሊኦም ኣብ ኣሜሪካ እንታይ ብልሽውና ኣሎ ገለ ዝብል ኣለዉ ፕሬዚደንት ናይ ኣሜሪካ ኮይኑ ተመሪፁ ዘሎ ዶናልድ ትራምፕ እዩ ዝብል ዘሎ ሕልፍ ዝበለ ብልሽውና እዩ ዘለና ይብላ ኣሎ ነዚ ብልሽውና እዚ ንምፅራይ ድማ ነቶም ኣብ ብልሽውና ኮፍ ኢሎም ሓደ ካብቲ ብልሽውና ናቶም እንታይ እዩ ፎሬን ፖሊሲ ኣብ ቀርኒ ኣፍሪካ ብዝደለይዎ መንገዲ ዝዕንድር ዘሎ ፖሊሲታት ናቶም ንዕዑ ከስተኻኽሎ ምዃኑ ምክትሉ ከዓ ድማ እቲ ምክትል ናቱ ድማ ካብኡ ይገድድ እዛ ዝብላ ዘሎ ካብኡ ንላዕሊ ዘነፀረ ቅድሚ ሕጂ ምፅልኩም ነይረ ኣብዚ ስምዕዎ have built a foreign policy of hectoring and moralizing and lecturing countries that don't want anything to do with it. The Chinese have a foreign policy of building roads and bridges and feeding poor people, and I think that we have እዚ ምክትል ናይ ዶናልድ ትራምፕ እዩ ሰኔተር ከሎ ዝበለ እዩ መንከሸር ገይርዎ ኣሎ እስከ ነቲ ፀረባ ብፅሑፍ ሕፅር ኣቢሉ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ስለዚ መንግስቲ ኤርትራ ንመርሕነት ናይ ዶናልድ ትራምፕ ብቀረባ ከም ዝከኣተሎን ምስኣቶም ዲፕሎማሲ ክገብሩ ኣብሶሉት ሬዲ ከም ዘለውን ሓደ ዓብ ጌም ፕላን ድማ ከም ዘለዎም ኣብ ዝሓለፈ ቪድዮ ሪና ነርና ሎሚ ድማ ብዕምቆት ክንሪኦ ኢና ስለዚ መንግስቲ ኤርትራ ብቀረባ ዝከታተሎ ነገር እንተሎ እዚ ኣብዚ ቻነል ንሪኦ ዘለና ምስቲ መንግስቲ ኤርትራ ብዙሕ ግዜ ስለ ዘይዛረቦ እምበር ብታሕቲ ዝሰርሓሉ ዘሎ ኤግዛክትሊ ንዑ ዘንፀባርቕ ትሕሰይን ኣብዚ ንቕርብ ዘለና ካብ መንግስቲ ኤርትራ ፍሉይ ሓበሬታ ስለ ዝመፀኒ ይኮንኩ ኖ መንግስቲ ኤርትራ ክኸዶ ዝኽእል ግምት ናተይ ቀፃሊ ስለ ዝከታተሎ ዘለኹ ግምት ናተይ የዝበኩም ግን እቲ ግምት ናተይ እውን ብዕድል ዲ ወላስ ንግረ መንገዱ ምስቲ መንግስቲ ኤርትራ ዝኸዶ ዘሎ እውን ዝኽተሎ ዘሎ ስትራቴጂ ዝመሳሰል ኮይኑ ይስማዓኒ ፅቡቅ ድማ ይስማዓኒ ከምቲ ንሕና ንደልዮ ይኾነልና ስለ ዘሎ ስለዚ መንግስቲ ኤርትራ ነዚ ምክትል ፕሬዚደንት ናይ ዶናልድ ትራምፕ ዝብሎ ዘሎ ፖሊሲ ናይ ኣሜሪካ ክሳብ ሎሚ ሞራላይዚንግ ማለት ንሕና ንፈትዎ ንሕና ንደልዮ ንሕና ንኸዶን ንሕና ዝበልናኩም ግበሩ እናበለ ዝኾነ ዝጭበጥ ኣብ ባይታ ስራሕ ዘይብሉ ብኣፉ እናነገረ ነቶም እምቢ ዝበሉ ድማ ብገዳን ብመቕፃዕትን ክንደይ ፀላእታ ኣጥርዩ ዘሎ ንዑ ገዲፉ ይብላ ኣሎ ከም ቻይና ቤት ትምህርቲ ብምስራሕ ፅርግያ ብምስራሕ ሕክምና ብምስራሕ ናይ ሕርሻ ቦታታት ብምስራሕ ፅቡቅ ዘንቕ ዝኾነ ሽርክነት ክገብር ክኽእል ኣለዎ ስለዚ ናይ ሞራላዊ ስከት ገዲፍና ኮፍ ኢልና ብስራሕ ንረብሓ ናይ ኣሜሪካ ጥራይ ንኣሜሪካ ዘርብሕቲ ኮይኑ ጥራይ ርክብ ክንገብር ኣለና ንኣሜሪካ ዘይርብሕቲ ኮይኑ ድማ ኢድናን እግርናን ከነውፅእ ክንክእል ኣለና እዩ ዝብል ዘሎ ስለዚ እዚ ድማ ኤግዛክትሊ ሃገራት ከም በዓል ኤርትራ ብትክክል ኣብ ነፍሰን ዝኣምና እንካን ሃባን ክብላ ዝኽእላ ንረብሓ ናይ ኣሜሪካ ድማ ብቐረባ ክሰርሓ ዝኽእላ ዕድል ክረኽባሉ ዝኽእላ እየን ፍቆሮስ መንግስቲ ኤርትራ ንኣሜሪካ ንዑ ዌልካም ምሳኹም ክሰርሕና ኣይኮነን ክብሎም ዝኽእል እንታይ ዳ ከምታ ትብላ ዘለካ ከምታ ቃልካ ንሽርክነት ናይ ክልቲኦም ንረብሓ ናይ ክልቲኦም ሃገራት ክሰርሑ ተደሊኹም ኣፍ ደጌና ክፉት እዩ ከምቲ ቅድሚ ሕጂ ዘሎ መንግስቲ ናይ ባይደን ዲክታተር ኮይኑ ንዓና ከመሓድረና ናቱ መጋበርያ ክገብረና ዝደሊ ተኮይኑ ግን ኣብቲ ሓላ ከምቲ ቅድሚ ሕጂ ዝነበርናዮ እዩ ዝብል ዘሎ ስለዚ መንግስቲ ኤርትራ ድሮ ነቲ ቅድሚ ሕጂ ተበዲልና ዶ ገለዶ እገራ ወሪድና ኢሎም ምቑዛም ገዲፉ ሓድሽ ፍሬሽ ስታርት ሓድሽ
ምጅማር ናይ ዲፕሎማሲ ምስ ኣሜሪካ ንክገብር ድልውነቱ ዝገልጽ ዘሎ እዚ ድማ ሓደ ካብቲ መንግስቲ ኤርትራ ዝሰርሓሉ ዘሎን ኣብቲ ዝበለፀ መንገዲ ድማ ምሳቶም ክዋሳእ ከም ዝደልዩ ዘሎ ኢና ንርኢ ዘለና ናይ ብሓቂ ዘሐጉስ መድረክ ኢና ንርኢ ዘለና እቲ ዲፕሎማሲ ኤርትራ ምስ ቻይና ዘለዋ ኣሜሪካ ከምቲ ናይ ቻይና ክብረት ኣብ ልዕሊ ኤርትራ ከተርኢ ተጀሚራ ምስ ኣሜሪካ ክገብርሉ ዘይክእሉ ምክንያት ከም ዘይብሎም ይገልጹ ኣለዉ እቲ ምግላፅ ድማ እቲ ዝበለፀ እዩ ምክንያቱ ክትግምት የብልካን ክትነግር ክትክእል ኣለካ ከተፍልጥ ክትክእል ኣለካ ኤርትራ ድማ ፕሮአክቲቭ ከምዚ ሪአክቲቭ ዘይኮነ ፕሮአክቲቭ ንኢትዮጵያውያን ከገርሞም ጀሚሩ ኣሎ ፅንሕና ክንርኢና ኤርትራ ትኽተሎ ዘላ ዲፕሎማሲ ከገርሞምን ራዕዲ ክፈጥረሎም ጀሚሩ ኣሎ ምክንያቱ ኤርትራ ማእከል ስሕበት ናይ ቀርኒ ኣፍሪካ ክትከውን ከም ትኽእል ብተግባር ኣርእዮም ኣለዉ ሕጂ ድማ እቲ ናይ ዲፕሎማሲ ጌም ብወቅዒ ኣብ ፀወታ ድማ ይሳተፍ ኣለዉ እዚ ከዓ ልዑል ኣገዳስነት ዘለዎ እዩ ንመለስ ዶናልድ ትራምፕ ኣብታ ዘረባናቱ ንመለስ that power very aggressively. Second, we will clean out all of the corrupt actors in our national security and intelligence apparatus, and there are plenty of them. The departments and agencies that have been weaponized will be completely overhauled so that faceless bureaucrats will never again be able to target and persecute conservatives, Christians, or the left's political enemies, which they're doing now at a level that nobody can believe even possible. So, እዚ ናይ ብሓቂ ዘሐጉስ እዩ ካብኡ ናብኡ ከማን ከም በዓል ቻነለይ ስግኣት ነይርናዩ እቲ ናይ ስቴት ዲፓርትመንት ናይ ኣሜሪካ ኣብ ሴንሰርሽፕ ብብዝሒ ክሰርሕ ስለ ዝተረኣየ ነቲ ናፃ ሚድያ ወይ እውን ሓሳብካ ናይ ምግላፅ በዓልናተይ እኳ ብናቶም ራዳር ብፍፁም ክኣቱ ዝኽእል ኣይኮነን ግን ገለገለ ቻነላት ይኹን ሚድያታት ክዓፅኡ ስለ ጀሚሮም ዝነበሩ ስግኣት ይፈጥረልና ነይሩ ንበዓል እቲ ጉግል እውን ፀቕጡ ይገብርሉ ከም ዝነበሩ ስለዚ ኣብዚ እዋን እዚ ነቶም ብፍላይ ናይ ክርስትያናዊ ከምዚ ንግብረ ሰዶም ንሽተይ ዝነቅፍተ ጌርካ የፍርሃካ ነቲ ኮቪድ ዶናልድ ትራምፕ ብጣዕሚ ዝቃወመ ነይሩ ንኮቪድ ዝቃወም ዘገረባ እንተ ጌርካ ቻነላት ይዓፁ ክንደይ ፀገም እዩ ነይሩ ነቲ ኣካይዳ ናይቲ ኣሜሪካ ፖሊስ ናቶም ዝኽተልዎ ዘለዉ ኣብ ኩሉ ነገራት ናተጠንቀቕካ እዩ ነይሩ ኣብዚ እዋን እዚ ድማ ዶናልድ ትራምፕ ነቲኦም ከምዚ እናገበሩ ህዝቢ ኣሸቢሮም ዝነበሩ ደገፍቲ ናይ ዶናልድ ትራምፕ ብዙሕ ዋጋ ይኸፍሉ ስለ ዝነበሩ ንዓታቶም ዘሸግሩ ዝነበሩ ኩላቶም ካብ ቦትኦም ክግለፉ እዮም ይብላ ኣሎ ተርዲኹም ኣለኹም ኩላቶም ክጥረዙ እዮም ንናፅነት ህዝቢ ኣሜሪካን ንናፅነት ህዝቢ ኣሜሪካ ዝኸልእ ዝነበረ ትካላት ዝመርሑ ዝነበሩ ክጥረዙ እዮም ካብቲ ቦትኦም እዩ ዝብል ዘሎ እዚ ድማ ሓደ ካብቲ ዘደንቕ ተርእዮ ኢና ንብል ዘለና ቤተክርስትያናት ይድፈራ ነይረን ህፃናት ደቂ ክርስትያን ደቂ ኣስላም ይኹኑ ክርስትያን ኣብ ኣምላኽ ዝኣምኑ ህዝቢ ደቆም ብፅቡቕ ብምቕራለበት ሃይማኖቶም ንከይዕብዩ ብዙሕ ፀገማት ዘጋጥሞም ዝነበረ እዚ ዕዳን እዚ መወዳእታ ክገብረሉ እየ ካብ መጀመሪኡ ኢሉ ነይሩ ሕጂ ድማ ቀልጢፉ ነዞም ኣብ ከምዚ ዝዓዩ ዘለዉ ማሓውራቶም ከርምስኤ ብምባል እዩ ዝዛረብ ዘሎ ኣሜሪካ ዘለኹም ድማ ብርግፅ ዶናልድ ትራምፕ ነዚ ክገብሮ ከም ዝኽእል ፖለቲካዊ ሓይሊ ክህልዎ ድሌት ኣለዎ ዝኽልክሎ ሓይሊ ድማ የለን ሓንቲ ብዚኣ ክትሰምዑ ኢኹም እዚ ነገር ቅድሚ ሕጂ ተንኪፈየ ነይረን ከምቲ ዝደለ ተንኪፈየ ነበርኩ ናብ ዝስምዑ ዶናልድ ትራምፕ ኣብ ኣሜሪካ ዘሎ ብልሽውና ክሳዕ ክንደይ ከቢድ ምዃኑ ክትፈልጡ With Politico. Some of the president-elect's advisors have suggested that you should resign. If he asked you to leave, would you go? እዚ ትሪእዎ ዘለኹም ፓወል ዝበሃል ምስተር ፓወል ጀረሚ ፓወል ዝበሃል ናይቲ ፌደራል ሪዘርቭ ዝበሃል ወይ እውን ናይታ ናይ ዶላር ፕሪንተር ዘላቶ ባንኪ ሓላፊ ናቱ ቸርማን ናቱ እዩ እንታይ እስከ ትብለላ ፕሬዚደንት ዶናልድ ትራምፕ ደገፍቲ ናቱ ከም ዝብልዎ ዘሎ ካብ ስልጣንካ ንክትገድፍ ይደልዩካ ከም ዘለውን ካብ ስልጣንካ ኪድ እንድሕሪልካ ወይ ከኣልየካ እንተደልዩ ከውርደካ ይኽእል ዶ ትብለላ ትሕቶ መጀመርያ ፕሬዚደንት ናይ ኣሜሪካ ሲ ነቲ ናይ ፌደራል ሪዘርቭ ናይ ኣሜሪካ ከውርዶ ዓቕሚ ኣለዎ ዶ ስልጣን ኣለዎ ዶ ስምዑ ብዚ Would you go? No. Can you follow up on, do you think that legally you're not required to leave? No. ትሪእዎ ኣለኹም ናይ ብሓቂ ዘገርም ኢና ንርኢ ዘለና ሰብ ካብ ስልጣንካ ከውርደካ ፕሬዚደንት ናይ ኣሜሪካ ይኽእል ዶ ኢልዎ ኢላ ሓቲታቶ ኣይክእልን ኢልዋ ሕጋዊ ስልጣን ከለዎ ዶ ፕሬዚደንት ናይ ኣሜሪካ ንዓኻ ካብቲ ቦታኻ ከውርደካ ኢልዎ ኖ ኢልዎ ብካልእ ዘራርባ ፌደራል ሪዘርቭ ዝበሃል ናይ መንግስቲ ትካል ኣይኮነን ካብ መንግስቲ ዝወፀ ፕራይቬት ባንክ እዩ ዶላር ናይ ኣሜሪካ ሲ ኮርፖሬሽንስ እዮም ዝውንንዎ እቲ ዘሕዝን እሲ እዩ እዛ ዘረባ እዚኣ ኣብ 1913 ቅድሚ 110 ዓመት ኣቢሉ እዩ ፌደራል ሪዘርቭ ዝበሃል መንግስቲ ናይ ኣሜሪካ ልክዕ ከምቲ ናይ ኣሜሪካ እገዳ ኣብ ልዕሊ ኤርትራ ዝገበርዎ ሕብሕብ ኣቢሎም ዝገበርዎ ልክዕ ከምኡ ገይሩ ቅድሚ 110 ዓመት 11 ዓመት እውን ኣቢሉ ኣብ ኣሜሪካ ነቲ ፌደራል ሪዘርቭ ዝበሃል ካብ ቁፅፅር ናይ መንግስቲ ኣብ ፕራይቬት ካምፓኒታት ባንክታት ከም ዝወርድ ገይሮም እቶም ሽዑ ዝነበሩ ሃብታማት ፋሚልታት ስለዚ እዚ ዶላር ፕሪንት ዝገብር ዘሎ ኣካል
ኣካል ናይ መንግስቲ ኣሜሪካ ኣይኮነን እቲ ዝሕዝን ክፋል ንስ እዩ ኣብ ኤርትራ ናቕፋ ፕሪንት ክግበር ድሕሪ ኮይኑ ወይ እውን ንናቕፋ ዝቆፃፀር መንግስቲ ኤርትራ ጥራይ እዩ መንግስቲ ኤርትራ ጥራይ ከምኡ ክገብር ዝኽእል ግለሰብ ኣይቆፃፀሮን እዩ ኣብ ኣሜሪካ ግን ፕራይቬት ኮርፖሬሽንስ እዮም ዝቆፃፀርዎ ተርዲኹም ኣለኹም እቶም ሼር ሆልደርስ ናይቲ ፌደራል ሪዘርቭ ድማ እዚ ናይ ኣሜሪካ ዝዓበየ ባንኪ መን እዮም ዝብልዎ እቲ ዓበይቲ ባንክታት ናቶም እሳቶም እዮም ዝቆፃፀርዎ እቲ እዚ ፌደራል ሪዘርቭ ዝበሃል ስለዚ ኢንዳይሬክትሊ ኣሜሪካ ናይ ኮርፖሬሽንስ እያ ዶላር ሲ መንግስቲ ኣሜሪካ ኣይኮነን ዝቆፃፀሮ ድሓን ስምዑ ኣነ ጥራይ ዝብለኩም ዘለኹ ይመስለኒ The clip you just saw, we're about to play the full clip in a moment, is from just a few hours ago, where the head of the Federal Reserve at a press conference was asked, if Trump tells you to step down, will you? And he says, no. And people are blown away saying, wait a minute, the president can't remove somebody? And that's actually the truth. The president cannot remove the head of the private Federal Reserve set up in 1913 that Ron Paul and countless others have been exposing. It is in control of the monetary policy. So ኣብዚ ናይ ብሓቂ ኣሌክስ ጆንስ ይዛረብ ዘሎ ነዚ ትሪእዎ ዘለኹም ኣብዚ እዚ ሓደ ኣዝዩ ዘገርም ኩነታት ኢና ንርኢ ዘለና ፕሬዚደንት ናይ ኣሜሪካ ነቲ ባጤራ ናይቲ ሃገር ንዓለም ሙሉ ዘንቀሳቅስ ዘሎ ባጤራ ዝበሃል ክቆፃፀሮ ኣይክእልን እዩ ግደፍ እንተበሎም ድማ ነቲ ኣብኡ ዘበላሹ ዘሎ ሰብ እንተለውን ክሰጎ ስልጣን የብሉን እዮም ዝብሉ ዘለዉ እዚ ድማ ሓደ ካብቲ ክሳዕ ክንደይ ኣብ ኣሜሪካ ብድሕሪ መጋረጃ ነቲ ሃገር ዘመሓድራ ከም ዘሎ እዮም ዝብሉ ባጤራ ማለት እቲ ቀንዲ መንግስቲ ክቆፃፀሮ ዝግብኦ ጉዳይ ናይ ወላብ ስዊስ ከምኡ እዮም ዝብሉ እቲ ፌደራል እቲ ናሽናል ባንክ ኦፍ ስዊትዘርላንድ ብኮርፖሬሽንስ ብገለን እዩ ግን መንግስቲ እውን ኢድ ይህልዎ ያቡ ብሓፈሻ ግን ሓደ ካብቲ ኣብ ምዕቡል ዓለም ዝተገብረ ናይ ብሓቂ መፈንቅላ መንግስቲ እዮም ዝብልዎ ንመንግስቲ ስልጣን ናቱ ቀደም መንግስቲ እዩ ዝቆፃፀሮ ነይሩ ነዚ ፈንቂሎም ናብ ኮርፖሬሽንስ ኣስጊሮሞ ክሳብ ሕጂ ድማ ክቕየር ኣይተኻለን ሓደ ካብቲ ዶናልድ ትራምፕ ሕጂ ንክቕይሮ እዩ ነዚ ዝብል ሓሳብ የብለይን ኣይ ዶንት ቲንክ ኣብታት ክወፍር ዝኽእል ግን ኣብ ኣሜሪካ ዘጋጠመ ፍሉይ ክስተት ክንፈልጦን ከነስተውለሉን ዘለና ኢና ክሳብ ክንደይ ውሽጢ ዝኣተዋ ኣካይዳ ከም ዘለዎም ኣብቲ ናቶም መንግስቲ ኮርፖሬሽንስ ናይ ኣሜሪካ ነቲ መንግስቲ ይቆፃፀርዎ ክበሃል ከሎ ንስለ ዘረባ ከም ዘይኮነ ባይ ደ ወይ እዚ ትሪእዎ ዘለኹም ሰብ ኣሌክስ ጆንስ ዝበሃል ሓደ ካብቲ ሜይንስትሪም ሚድያ ከም ሰይጣን ዝገልፆን ብፍፁም ዕድል ከም ዘይረክብ ገይሮሞ ዝነበሩ እዮም ኣብ ዩቱብ ዝነበረ ዓፅዮሞ ኣብ ፌስቡክ ዓፅዮሞ ኩሉ ፕላትፎርምታት ናቱ ዓፅዮሞ ነይሮም ሕጂ ግን ሳላ በዓል ኢላን ማስክ ዝመፁ ሕጂ ድማ ዶናልድ ትራምፕ ምስ ዶናልድ ትራምፕ ኣክቹሊ ዶናልድ ትራምፕን ኢላን ማስክ እንዲኦም ገለ መኪና እውን ሸሊሞሞ ነይሮም ብዙሕ ዋጋ ንፍሪ ስፒች ዝኸፈለ እዩ ተባሂሉ ኩሉ እዚ ሕጂ ዘጋጥም ዘሎ ኣቐዲሙ ዝዛረቦ ዝነበረ ሰብ እዩ ሕጂ ከንታይ ክብሉ ጀሚሮም ኣለዉ ኣብ ናይ ዶናልድ ትራምፕ መርሕነት እንታይ ክኸውን ይደልይዎ ኣሎ ፕሬስ ሰክረተሪ ነቲ ናይ ዋይት ሃውስ ድምፂ ወሃቢ ድምፂ ናይ ዋይት ሃውስ ዋላ ንክልተ ወርሒ እንተገበርናዮ ብኸፍአን እቲ ሜይንስትሪም ሚድያ ሓደ ኣፊቱ ክፅለል መንታን ኢሎም ብዛዕባኡ ካምፔይን ይግበር ኣሎ ክገብርዎ ድዮም ኣይገብርዎን ካልኣርሲ ግን እዚ ንሪኦ ዘለና ኣብዚ ናይ ብሓቂ ዕምቆ ዘለዎ ትሕዝቶን ፍልጠትን እዩ Executive and judicial. It's not in the Federalist Papers. It doesn't exist. In 1913, a private consortium of banks lobbied Congress, and on December 23rd, 1913, in a quorum called only 3 senators, passed the monetary coup or hijacking of our nation. Now, Powell... ስለዚ እዚ ንታሪክ ንክንፈልጦ ኢለ ዶላር ናይ ኣሜሪካ ብፕራይቬት ባንክስ ዝውነን ከም ዝኾነ ፌደራል ሪዘርቭ ንሱ ዘውፅኦ ውሳነ ድማ ንቁጠባ ናይ ኣሜሪካ ጥራይ ዘይኮነስ ንቁጠባ ናይ ዓለም ዓብ ፅልዋ ዘለዎ እዩ ኣሜሪካ 35 ትሪልዮን ሕጂ ናብ 36 ትሪልዮን ዕዳ ዘለዋ ድማ ብሰንኪ ኣካይዳ ናይዚ ባንኪ ምክንያቱ እቶም ነቲ ባንኪ ዝውንኑ ነተን ናይ ኣፅዋር ካምፓኒታት ዝውንኑ እውን ንሶም እዮም ገንዘብ ፕሪንት ገይሮም ነቲ መንግስቲ ይብዎ እቲ መንግስቲ ድማ ኣብ ዘይውዳእ ኩናት ነቲ ገንዘብ ኢንቨስት ይገብሮ እተን ኣፅዋር ዘፍርያ ኮርፖሬሽንስ ድማ ንኣብነት ብየማን ወገን መን ትሪኡ ኣለኹም ናይ ብላክ ሮክ ሲኢኦ ንሱ ኢንዳይሬክት ለቶም ባንክታት ዝያዳ ዝውንኖም ንሱ እዩ እቶም ባንክታት ድማ ነቲ ፌደራል ሪዘርቭ ይውንንዎ ብላክ ሮክ ድማ ከባቢ 11 ትሪልዮን ዝትመን ኣሰት ኣንደር ማናጅመንት ዘለዎ እዩ ዳርጋ ንዝበዝሑ ካምፓኒታት ዝውንኖም ንሱ እዩ ድሕሪ መንግስቲ ቻይናን መንግስቲ ኣሜሪካን ሳልሳይ ዝዓበየ ቁጠባ ብዓለም ክንዲ 3 ዕፅፊ ቁጠባ ናይ ጀርመን ዝኸውን ቢዝነስ ዝውንን ሰብ እዩ ስለዚ እንታይ ኢና ንርኢ ዘለና እዛ ኣሜሪካ ንሪኣ ዘለና ብክንደይ ዝተጠናነገ ነገር ምዃኑ ዶናልድ ትራምፕ ነዚ ብልሽውና እዚ ክፀርጎየ ክብል ከሎ ካብ ዜሮ ተበጊሱ ይኮነን ክሳዕ ክንዲዚ ግን ክኸይድ ይኽእል እዩ ዝብል እምነት የብለይና ነ Third, we will totally reform FISA courts, which are so corrupt that the judges seemingly do not care when they are lied to in warrant applications. So many judges have seen so many applications that they know were wrong, or at least they must have known. They do nothing about it. They're lied to.
Fourth, to expose the hoaxes and abuses of power that have been tearing our country apart, we will establish a Truth and Reconciliation Commission to declassify and publish all documents on deep state spying, censorship. Wow. دونالد ترامب I think ንብዙሓት ሰባት ራዕዲ ክፈጥረሎም ይመሊሱ ስለዚ ኩሉ እቲ ብድሕሪ መጋረጃ ኮይኑ ንሰብ ዝቋፀር ዝነበረ ሕማቅ ገበና ዝፍፅም ዝነበረ ነቲ መንግስትን ማሕበራቱን ተጠቂሙ ድሌቱ ዝገብር ዝነበረ ኩላቶም ኣብ ሓደጋ ክኾኑ ከም ዝኾኑን ከምኡውን ሕቡእ ምስጢራት ንኣብነት ኤፕሽታይን ዝብልዎ ኣሎ ሓደ ንሃብታማት ይኹኑ እዞም ፖለቲከኛታት ይወስድዎም እሞ ኣብ ሓደ ደሴት ንሱ ዝውንና ነራ ቢልዮኔር ነይሩ ኣብኡ ይወስድዎም እቲ ገዛ ከም ዝብልዎ ማለት እዩ አንታ ሽማ ኣለዎ እዮም ዝብሉ እቲ ቬትሮ ኩሉ ካሜራ እዩ ዘለዎ እቲ መናድቕ ናቱ ይብሉ ስለዚ ምሱ ምስ ንኣሽታ ኣዋልድዮም ምስ ንኣሽታ ወዳድዮም ከም ዝራኸቡ ይገብሮም ነቶም ፖለቲከኛታት ሽዑ ንዑ ቪድዮ ይቐጥዕዎም ነቲ ቪድዮ ስለ ዝሓዝዎም ንሶም ዝበልዎም ከም ዝገብሩ ይገብርዎም እዚ ድማ ፖለቲካ ናይ ኣሜሪካ ብኸመይ ተታሒዙ ዘሎ እዮም ዝበሃል ስለዚ እቲ ሊስታ እቶም ሰባት ኣብኡ ዘለዉ ከም ዝተታሕዙ ትሕጃ ናይ ኣሜሪካ ከም ዘሎ እዩ ዝንገር ዶናልድ ትራምፕ ድማ ነዚ ሊስታ እዚ ከም ዝርጋሕ ክገብሮ የብል ከምኡውን ኣብዚ ቀረባ ዝተታሕዘ ፓፍዳዲ ተባሂሉ ዝፍለጥ ዝነበረ ፒዲ ድብልዎ ራፐር ንሱ ንባዕሉ መዓት ገበናት ከም ዘለዎ ዝንገር እዩ ተታሒዙ ኣሎ ናቱ ሊስታ ድማ ኣሎ ንብዙሓት ሰለብሪቲ ኣብዚ ሆሊውድ ንካማላ ሃሪስ ዘጣቅዑላ ዝነበሩ ምክንያቱ ዶናልድ ትራምፕ ከይመፅእ ዝደሊ ዝነበረ ንሱ እውን ክዝርግሖ ምዃኑ ዝንገር ዘሎ ጆን ኤፍ ኬነዲ ዝቐተልዎ ኣከታትላ ናቱ ዝምልከት ክላሲፋይድ ኢንፎርሜሽን እውን ክዝርግሖ የኢሉ ኣሎ ኩሉ እዚ ድማ ብዙሕ ፅልዋ ክህልዎ እዩ ሓንቲ ኣብዚኣ ክርዳእኩም ዘለዎ ገለገለ ሰብ ነቲ ምርጫ ሓንቲ ከይረኣየ ስቑ ኢሉ እናኸደ ሕሊፍዎ ኣሎ እቲ ዓለም ግን ከመይ ከም ዝነበረ ትረኣዩ Richest men in the world have already become even richer as a result of President-elect Trump's victory. According to the Bloomberg Billionaires Index, the net worth of Elon Musk, one of Trump's most vocal allies, increased by more than $26 billion. And that was just yesterday. The wealth of Oracle co-founder and እንታይ ንርኢ ኣለና ኣብዚ ቅድሚኹም እንታይ ትሪኡ ኣለኹም እዚ ዘገርም ኩነታት ኢና ክንፈልጦ ዘለና one of Trump's most vocal allies increased by more than $26 billion. And that was just yesterday. The wealth of Oracle co-founder and fellow Trump supporter Larry Ellison grew by nearly እንታይ ንርኢ ኣለና ኣብዚ ናይ ብሓቂ ገለገለ ሰባት ምርጫ ክግበር ከሎ ወይ እውን ነዚ ፖለቲካ ናይ ዓለም ኣብዚ ቻነለይ ዘለኹም ብዙሓት ካባኻትኩም ትገብርዎ ዲያ ትገብርኹም ብቐረባ ስለ ዘይፈልጠኩም ኣብዚ ቻነል እዚ ሓበሬታ ትምህርቲ ዜና ትንተና ኢና ንርኢ ዘለና ኩሉ ግዜ ግን ሪኮሜንድ እየ ዝገብረልኩም ቪድዮ ኢንቨስት ግበሩ ዓለምና ክትቅየር ከላ ዝበላሕና ሰባት ከይንኸውን ንኽእል ኢና ነቲ ረብሓ ክንጥቀመሉ ወይ እውን ነቲ ነገራት ግን ብንእሽተይ ክፋል ኢንቨስት እናገበርካ ትኸይድካ ነዚ ብዚ ንሪኦ ዘለና ንሰምዖ ዘለና ሓበሬታ ኣብቲ ኢንቨስትመንት ድማ ክትረብሓሉ ትኽእል ኢኻ ክብል ከለኹም ኢሎን ማስክ 130 ሚልዮን ኢንቨስት ገይሩ ነይሩ ኣብዚ ምርጫ ናይ ኣሜሪካ ኣብ ውሽጢ ሓንቲ ለይቲ ሃብቲ ናቱ ብ26.5 ቢልዮን ከም ዝወሰኸ ከምኡ ድማ ናይ ኣማዞን ትሪእዎ ዘለኹም ጄፍ ቤዞስ ነታ ናይ ዋሽንግተን ፖስት ናቱ ንካማላ ሃሪስ ኢንዶርስ ኣይገብራን እየ ብምባል ኣይደኖ 50 ሚልዮን ዲገለ ከሲሩ ነይሩ ብግምጣሉ ድማ 7.1 ቢልዮን ኣብ ሓንቲ ለይቲ ከም ዝወሰኸ ሃብቲ ናቱ ናይ ኢሎን ማስክ ትሪእዎ ኣለኹም ኣብ ከባቢ 390 ቢልዮን ክንዱ ተዘይኮነ ምሳይ ኣብዚ ቻነለይ ሰሚዑ ምሳይ ተማሂሩ ኢንቨስት ዝገበረ ኣብ ስቶክ ማርኬት ይኹን ኣብ ክሪፕቶ ፖርቶፎሊዮ ናትኩም ከመይ ወሲኹ ከም ዘሎ ናትኩም መልሲ ኣይፅበን እየ ምክንያቱ ነቲ ኣነ ዝገብሮ ስለ ዝነግረኩም ናተይ ከመይ ወሲኹ ከም ዘሎ ስለ ዝሪኦ ዘለኹ እዚ ድማ ምሳይ ካብ 2019 ጀሚርኩም ኢንቨስት ዝገበርኩም ሓንቲ መዓልቲ ከይተጠራጠርኩም ገንዘብኩም ኣይትርኣይዎ ኣይትፍርሁ ኣይትውፅኡ ክብለኩም ከለዎ ኮቪድ መፅኡ ንታሕቲ ወሪዱ ኣይትፍርሁ ኢለኩም ኩናት ናይ ዩክሬን ጀሚሩ ንታሕቲ ወሪዱ ኣይትፍርሁ ኢለኩም ካልእ ዕግርግር ናይ እስራኤልን ኢራንን ኣጋጢሙ ኣይትውፅኡ ስቕ ኢልኩም ጥራይ ራእይዎ ኢለኩም ሎማ ኣበይ በፂሕና ኣለና ስታክ ማርኬት ክሪፕቶ ክልትዩ ንላዕሊ ወንጪ ተወንጪፉ ኸይድ ኣሎ ስለዚ ነዚ ኩነታት እዚ ክትጥቀመሉ እዩ ዘለካ ኣብ ኤሮፓ ኣብ ኣሜሪካ ኣውስትራልያ ኣብ ካልእ ዓለም ተለኻ እዚ ዕድል እዚ ተኸፊቱልካ ኣሎ ኣብ ካልእ ዓለም ኣፍሪቃ ወይ እውን ኣብ ኤስያ ኢንቨስት ክትገብር ዘይትኽእል ተኮይንካ ድማ ካልእ መንገድታት ተጠቒምካ ነቲ ዕድል ተጠቐመሉ ዜና ጥራይ ሰሚዕካ ሓበሬታ ጥራይ ሰሚዕካ ምፍላጥ ሓደ ነገር እዩ ነቲ ዝግበር ዘሎ ለውጢ ክትረብሓሉ እንተኽኢልካ ድማ ዝበለፀ እዩ ናተይ ቻነል ድማ ብዙሓት ሰባት ዜና ፅቡቕ ወይ ሓበሬታ ብምስማዕና ጥራይ ዘይኮነስ ነቲ ሓበሬታ ንረብሓና ክንጥቀመሉ ስለ ዘኽእለና ዘሎ እቶም ምሳይ ነቲ ናተይ ሓሳብ ወሲድኩም ዝተጠቀምኩም እንቋሓጎሰኩም ሕጂ እውን ንላዕሊ ከይዱ ቁርብ ወሪዱ ኣይትሰንብዱ ጀስት ስቴይ ዴር ከምታ ኣነ ዘርእየኩም ከማ ጌርኩም ዓቕሊ ጌርኩም ቀፅሉ 10 ዓመት 15 ዓመት ገንዘብካ ባንኪ ዘሎ ዳይ ከጨንቐካ ዘሎ እምበር ገንዘብካ ኢንቨስት ተገይሩ ዘሎ ከሰንብደካ ይብሉን
ብዛዕባ ቢትኮይን ኣብነት ብዝቐለለ ክነግረኩም ከለኹ ኣታ እዚ ስካም እዩ በሎ ኣይትንገሮም ጆርጅያ ተታልል ኣለኻ ይብሉኒ ነይሮም 19,000 ነይሩ ሎሚ 76,000 ይብሎ ቅድሚ ወርሒ ይነግረኩም ነይረ ተጠቐምሉ እዚ ዕድል ናብ 52 ናብ 56,000 ወሪዱ ከሎ ሕጂ ፍሉይ ዕድል ተፈጢሩ ኣሎ ተጠቐምሉ ብዘልኩም ብዙሓት መፂኹም ሳይ ተማሂርኩም ተጠቂምኩምሉ ትረቱ ውፅኢት ትሪኢኹም ኣለኹም ኣነ ኣብዚ ዝበኩም ንነፍሰይ ዝገብሮ ውፅኢት ዘለዎ ብዙሕ ስለ ዝከታተል ድማ ኣድላይነት ዘሎ ሓበሬታ ዝበኩም ዩዝ ተጠቐምሉ ሓበሬታ ኣክሽን ውሰዱሉ ስጉምቲ ውሰዱሉ ዓለም ትቕየራላ ንጠቀመሉ ክብለኩም ከለኹ ናትኩም ገንዘብ ወይ ናትኩም ገለ ደልየ ይኮንኩን ነታ ኣነ ዝገብሮ ተጠቐምሉ ክብለኩም ከለኹ ተጠቐምሉ ግን ብትክክለኛ ብውሑስ መንገድን ድማ ክትጥቀምሉ ይምሕፀነኩም ስለዚ ምርጫ ንገለ ሰባት ሃብታማት መሊሶም ከም ዝህብቱም ገይሮም ዶናልድ ትራምፕ ናይ ቢዝነስ ፅቡቅ ስለ ዝኾነ ነቶም ሰብ ሃብቲ መሊሶም ንላዕሊ ከም ዝኸዱ ገይርዎም ነቲ ኩነታት ተጠቂምካሉ ድማ እቲ ዝበለፀ መድረኽ እዩ ብሕጂ እውን ብዙሕ ፅቡቅ እዩ ክኸውን ምክንያቱ ፖሊሲ ናይ ዶናልድ ትራምፕ ብዙሕ ፅቡቅ ከምፅእ ስለ ዝኽእል ናብ ኤሮጳ ንስገር ድሕሪ ናብ ኣፍሪካ ክንከይድ ኢና Az amerikai választásokkal lezárult egy fejezet. The American elections closed a chapter. The world will change. It will change faster than we think. Gyorsabban fog megváltozni, mint mi azt gondoljuk. There are big, huge questions on the table. War or peace? ከም ትሪእዎ ዘለኹም ቪክተር ኦርባን ካብ ሙሉእ ሃገራት ኤሮጳ ንሱን ሃገሩን እዮም ብዶናልድ ትራምፕ ብምምራፁ ኣዝዮም ተሓጒሶም ዘለዉ ፖሊሲ ናቶም ድማ ኤግዛክትሊ ካብዚ ጉዳይ እዚ ዝረብሕ ሕጂ እንታይ ገይሩ ዶናልድ ትራምፕ እዚ ቪክተር ኦርባን ናይ ሃንጋሪ ፕራይም ሚኒስተር እዩ ኣንጻር ኩሉ መራሕቲ ኤሮጳ ብፍላይ ናይ ፈረንሳ ናይ ጀርመን ናይ ዓዲ እንግሊዝ ከም ሕሱም እናገረፍዎ እታ ናይ ኤሮጳ ሕብረት ድማ እታ ኡርሱላ ቫንደርላይን ብወቅ እናፀረፈቶ እናወረደቶን ምስ ራሽያ ዘለና ዝምድና ኣየበላሽዎን ዶናልድ ትራምፕ ድማ ዝበለፀ መራሒ ብምባል ደው ዝበለይ ነይሩ ሎሚ ዘዋሪ ኣብ ፕሬዚደንት ናይ ኤሮጳዊ ካውንስል ስለ ዝኾነ ኣብ ሃገሩ ተኻይዱ ዝነበረ ዋዕላ እንታይ ይብሎም ኣሎ ዝበለፀ መድረክ ዓለምና ድሕሪ ሕጂ ከምቲ ቀደም ክትከውን ኣይኮነትን ሙሱ ቀፂልና ምስቲ ናይ ዶናልድ ትራምፕ ተሰማሚዕና ዘድሊ ለውጢ ጌርና ናይ ኩናት ናይ ዩክሬን ወዲና እንተቐፂልና ንኤሮጳ ከነጥዕና ኢና ካብ ወፃኢ ግን ኤሮጳ መመሊሳ ንታሕቲ ክትከይድ እያ ብምባል መርዲ ዝጥዕም ግን ከዓ ፅቡቅ ዝኾነ ትብዓ ዘድልዮ ውሳነ ሂቦም ኣሎ ኣይ ቲንክ ምስ ግዜ ፕሬዚደንት ናይቲ ኮሚሽን ክኸውን ዝኽእል ሰብ ኮይኑ ይስምዓኒ እዚ ኤሮጳ ከምዚ ዓይነት ሰባት እዮም ካብ ዘድልይዋ ዋላ ንኣሜሪካ እውን ንዶናልድ ትራምፕ ይፈትዎ ዳ እምበር ኤሮጳ ነብሳ ዝኻለት ፖሊሲ ክትክተል ኣለዋ ዝብል እዩ እንታይ ኢሉ ነቒፍዎ ነይሩ ንኣሜሪካ ትሕቲ ቅርፂ ናይ ጀርመን ካብ ራሽያ ንጀርመን ዝኸይ ዝነበረ ነዳዲ ሳቦታጅ ዝገበረት ሃገር እያ ኤሮጳ ሕብረት ግን ትመሪፁ ክንዲ ዝኸሳን ዝዛረብን ብምባል ንኣሜሪካውን ትሪ ዝኸሰሰ ሰብ እዩ ነይሩ Migration or protection, splitting into blocks or connectivity, subordination or European sovereignty. Alárendelődés vagy európai szuverenitás. For more, I'm joined by our international affairs editor, Philip Troll. Hello to you, Philip. How have Europeans been reacting to Trump's election? Okay, well, thumbs up, I think, from Viktor Orban, certainly welcoming Donald Trump's victory. Thumbs up to a lesser extent from Giorgia Meloni, the Italian Prime Minister, and from Robert Fico, the Prime Minister of Slovakia. I think thumbs down or worry on the part of many of the European Union leaders. እንታይ ይብላ ኣሎ ብጀካ ሰለስተ መራሕቲ ወይ እውን ኣርባዕተ ካልኦት ኩሉ መራሕቲ ኤሮጳ ጭንቀትን ራዕድን ይገይሩሎም ዘሎ ምክንያቱ ኣንጻር ዶናልድ ትራምፕ ክመፅኦም ዘይደልዩ ዝነበሩ ስለ ዝኾኑ መን እዮም እቶም ተሓጒሶም ዘለዉ ናይ ኢጣልያን ፕራይም ሚኒስተር ጆርጅ ሜሎኒ ምስ ኢላን ማስክ ዘለዋ ቅርበት ንፈልጦ ኢና ኣብ ልዕሊኡ ድማ ናይ ዶናልድ ትራምፕ ራይት ዊንግ ስለ ዝኾነ ሳብ ንባዕላ ተሓጒሳላ ምክንያቱ ኣብ ኤሮጳዊ ሕብረት ዕድል ከልዮሞም ከም ዝነበሩ እዩ ዝንገር ቪክተር ኦርባን ኦፍ ኮርስ እዚ ናይ ሃንጋሪ ከምኡ ድማ ናይ ስሎቫኪያ ዝበሃል ፕራይም ሚኒስተር ሮበርት ፊኮ ዝበሃል እውን ሰለስተ እዚኣቶም ብወቅዒ ተሓጒሶም ዘለዎ እዮም እቶም ካልኦት ግን ጌና እቲ ኩነታት እቲ ሕማም ኣብ ርእሶም ስለ ዘሎ ካብ ክወፁ ይከኣሉን ኣለዉ በቲ ኮይኑ በቲ ግን ንኩላቶም ዝፀሉ መድረክ ኢና ንርኢ ዘለና ኤሮጳውያን ድማ ኣጀስትድ ምስቲ ሪያሊቲ ትገጣጠሙ ክኽእሉ ኣለዎም ቺኑ ዝኸይድ ዕድል የብሉ France's Emmanuel Macron, who's been coming out and saying that Europe has got to stand up for itself. I think the great worry here is that the United States may now start imposing sanctions on or tariffs on European goods going to the US. And as far as France is concerned, that will mean three main things: spirits, wines, and aircraft components from. እዚ ኸ ንኤሮጳ ድማ ብፖለቲካ ኩናት ናይ ዩክሬን ገለመለ ጥራይ ኣይኮነን ብንግዲ እውን ዶናልድ ትራምፕ ሓደጋ ክወጥቀም ከም ዝኽእል እዮም ዝፈልጡ እዚ ኸ ታሪፍ ኣብ ልዕሊኦም ክገብሮ ዝኽእል ዓብ ስጋት ክፈጥረሎም እዩ ምክንያቱ ንዶናልድ ትራምፕ ካውንተር ክገብርዎ ዓቕሚ ስለ ዘይብሎም ካልእ እውን ነዚ ናይ ቴክኖሎጂ ካምፓኒታት ኣብ ምቁፅፃር ንኣፕል ንጉግል ንፌስቡክ ንካልኦት መዓት መቕፃዕቲ የውርድሎም ነይሮም ባይ ዘ ወይ ንናይ ኣፕል ሲኢኦ ንኣፕል 2 ድዮን ወላ 5 ቢልዮን ምስ ከፅዕዋ ቀጥታ ንዶናልድ ትራምፕ ከይተመረፀ ከሎ ደው ኢሉ ረኺብዎ ነይሩ ታይልዎ እዞም ኤሮጳውያን ሕብረት ነቲ ኮሚሽን ናቶም ቢሮክራሲ ንክገብሩ ኢሎም ብመቕፃዕቲ ልብና ኣጥፍዮም ኢልና ኢልዎ
ከይተመረፅኩ ክሕግዛካ ይክእልኒ ተመሪፀ ግን ግዲ የብልካን ኣለኹልካ ኢልዎ ነይሩ ስለዚ ኩሎም ዓበይቲ ኮርፖሬሽንስ ኤሮፓ ትገብሮ ዝነበረት ፈንጣሕጣሕ ከብቅዕ ምዃኑ እዚ ኻ እንታይ እዩ ነቲ ሴንሰርሽፕ ንኢሎን ማስክ ነታ ኤክስ ክንዓፅዋ ኢና ኢሎም ይፍክሩ ነይሮም ስና ገና ሃፕን ንሱ እንተገይሮም ድማ ተሪር ግብረ መልሲ ክቦም እዩ ዶናልድ ትራምፕ ስለዚ እተን ዓበይቲ ኮርፖሬሽንስ ናይ ኢሎን ማስክ ቴስላ ብርክናቶም ከባቢ $100 ወሲኹ ክንብሎ ንኽእል ኢና ሕጂ ኣበይ በፂሑ ኣሎ ተሃብትናቱ ድማ ካበይ መፅኡ ነዚ ድማ ኣስተውዒልካ ምርኣይ ከድልዩ ምስቲ ኩነታት ድማ ምቅፃል የድሊ ናብ ቻይና ገፅና ንእሽተይ ክንሰምዕና ድሕሪኡ ናይ ራሽያ ቁሩብ ክንርኢና President tonight is congratulating President-elect Trump, saying that Washington and Beijing got to find a way to get along. The relationship between these two countries has been at its lowest point in decades over fights over trade, technology, Taiwan, and there's some worries in China over President-elect Trump's pledge to slap tariffs on all imports. ቻይና እውን ብግዲያ እንኳ ሓጎሰካ ንፕሬዚደንት ናይ ኣሜሪካ ዶናልድ ትራምፕ ኢላ ኣላ ወላ እኳ ብዙሕ ታሪፍ ክገብር ኢሉ ይፍክር እንተሎ እንተነበረን ቻይና ይፈልጥዮም ምስ ዶናልድ ትራምፕ ዲል ክገብሩ ከም ዝኽእሉ ወይ እውን ሓደ መፍትሒ ክረኽቡ ከም ዝኽእሉ ብግምጣሉ ድማ ዶናልድ ትራምፕ ዝኽተሎ ንቻይና ፀብለልትነታ ዓብላልነት ናታ ብዓለም ከም ዝረጋገፅ ክገብር እዩ ምክንያቱ ንሱ ናይ ሓፂር ስለ ዝሓስብ ቻይናውያን ድማ ናይ ነዊሕ ስለ ዝሓስቡ ናይ ጆ ባይደን ኣካይዳ እዩ ትቐንዲ ሓደጋ ኮይንዎም ነይሩ ናይቶም ዴሞክራትስ ናይ ዶናልድ ትራምፕ ወላ እኳ ንግዚኡ ቃንዛ ክፈጥረሎም ዝኽእል ተኾነ I think ናብ ውግን ናብ ዕግርግርን ክእትዎም ስለ ዘይክእል ኣብቲ ጉዳይ ናይ ታይዋን እውን ዘየድሊ ምትእትታው ክገብር ስለ ዘይክእል ምናልባት ዕድል ክቦም ይኽእል እዩ ትሕቶ ግን ዶናልድ ትራምፕ ሓደገኛታት ኣለዎ ኣብቲ ዛቱ ዙርያ ንሳቶም ነቲ ስልጣን ናይ ዲፈንስ ተሂዞሞ ሽግር ክኸውን እዩ ካብ ወፃኢ ግን ቻይና ፅቡቅ أمانة شبران رعدة ريالان China كم normal president area and something like 60 to 100% on stuff coming in from China. Janice Mackey-Fraser is joining us now. As if we haven't heard enough about tariffs, Janice, we're about to hear even more about them come January once President-elect Trump is inaugurated. There's real concern about this, not just on the part of China, but experts here in the United States who worry about a trade war being triggered. كم دبا تتعرف زبلو زلو دونالد ترامب كم زدلي يخبر خليو أما وداتاكن تقانزا ناب تشايناوياني ناب أمريكاوياني كبرت ምክንያቱ ህዝቢ ቻይና ክፅመም ዝኽእል ህዝቢ እዩ ዲስፕሊን ዘለዎ ሃገር እዩ ስለዚ ከንምንታይ ክሳራ ስዒቦምሎም ክምክትዎ እዮም ህዝቢ ኣሜሪካ ግን ኣብ ጫፍ በፅሒዎ ስለ ዘሎ ነቲ ታሪፍ ምስ ገበሮ ታሪፍ ማለት ነቲ ህዝቢ ኣሜሪካ መናባብሮ ከም ዝኸብር ዝገብር እዩ ስለዚ ኤሌክትሮኒክስ ካብ ቻይና ዝመፅእ ታሪፍ ክገብረሉ እየ እንተኢሉ ዋጋታት ናይቲ ነገራት ንላዕሊ ክውስኽ እዩ ኣብ ኣሜሪካ ከፍርይዎ ይኽእሉ ዶ ሹር ግን ግዜ ክወስድ እዩ እንተተፈርዩ ድማ ከምቲ ናይ ቻይና ብሕሱር ክሰርሕዎ ስለ ዘይክእሉ ክኸብር እዩ ስለዚ ኢንፍሌሽን ኣብ ኣሜሪካ ክምለስ እዩ نسبة أمريكا زيادة قانزاك فتر زغلي تعتو. Well, like much of the world, Hallie, China is trying to figure out what Trump 2.0 means for relations with the U.S. And in a word, what it means for China is tariffs. President-elect Trump is intent on expanding the trade friction with China that he launched in his first term as president with 60% tariffs on all Chinese imports, like pretty much everything. Before, the tariffs were in the 7 to 25%. So እንታይና ንርኢ ዘለና ዝኾነ ነገር ዶናልድ ትራምፕ ተሪር ናይ ታሪፍ ኣብ ልዕሊ ቻይና ክገብር ምዃኑ ገለ ካብቲ ዝፈከሮ እዩ እና ኣም ቨሪ ሹር ቻይናውያን ሃንደበት ኣይኮነን እዚ ነገር እዚ ካብቲ ናይ ጆ ባይደን ድማ ድፍለ ስትራቴጂ ክህልዎ ይኮነን ጆ ባይደን ኩሉ ዝገብሮ ዝነበረ ይክቕፅል ዝኽእል ስለዚ ንቻይና ብፍሉይ ራዕዲ ክፈጥሮም ዝኽእል ኩነታት የለን ቻይና ድማ ኦልሬዲ ዲሪስክ እናገበሩ እዮም ፀኒሖም ዕዳጋ ናቶም ኣብዚ እዋን እዚ እቲ ዩሮ ኤሽያ ዝበሃል እቲ ኣብ ጥቆም ዘሎ ኤስያ ናብ ኣፍሪካ ናብ ካልእን ዝያዳ ኤክስፓንድ እናገበሩ ይኸዱ ስለ ዘለዉ ንኣሜሪካ ኦልሬዲ ቀቢፆማ እውን ስለ ዘለዉ ሓድሽ ነገር ክፈጥረሎም ኣይክነ ናተይ መረዳእታ ነዚ ጉዳይ እዚ ብሰፊሑ ስለ ዝከታተሎ ቻይና ኣር ኦልሬዲ ፕላኒንግ ፎር ዲስ ሃንደበት ኣይኮነን ዶናልድ ትራምፕ ክመፅእ ከም ዝኽእል ይፈልጡ ነይሮም እንተደይ መፅኡ ክልቲኦም ፓርቲ ሓደ ዓይነት ፖሊሲ ኢንፋክት እቶም ዴሞክራት ዝኸፈ ፖሊሲ ክህልዎም ከም ዝኽእል እውን ይፈልጡ ነይሮም በቲ ኮይኑ በቲ ዶናልድ ትራምፕ ዝገበርካ ግበር ዊ ኣር ሬዲ ግን ኩናትን ወረ ኩናትን እቲ ናይ ጆ ባይደን ዝኽተሎ ዝነበረ አንዳር ፎሬን ፖሊሲ ክኽተሎ ስለ ዘይክእል ንቻይና እሱ ንባዕሉ ውሕስነት ክቦም ስለ ዝኽእል ናብ ራሽያ ንስገር ናይ መወዳእታ ርሲ ድሕሪኡ ናብ ኣፍሪካ You have spoken about artificial barriers in the way of development, because the development of developing nations is tied to the environmental agenda. It's true that there are these green barriers that several countries are building. I mean, developed countries are building these green barriers for developing markets. His first iteration as president, he was dubbed as mostly a businessman, that he is not very well versed in politics, he can make a lot of mistakes, but from the outset I can tell you that his behavior when there was an attempt on his life, I was impressed.
فلاديمير بوتين دما كم كل جزء سمارت كم مخانمة حنقول ناي دونالد ترامب يكس أوت ولا فتين زلوا أزي تبعيو فتنا غتلة تغيروا له كل عينة فتنا تغيروا له خلوا حافيلو نتيجة عمل له استقالة أب جزء بداية مدرخ دما ساعة كندي تبع سب مخانو زي مسكرة بلوس مراحيو انكو حقو سكا خفلي دلي مسو نخن زرارب دما دلواتينا بمبال تزاري بلو بس غوين بتي فلاديمير بوتين he really knows مس دونالد ترامب كسرح كم زخيل because تسبتي بحنقولو زخيد مخاني فلطي دونالد ترامب بحنقولو زخيد زو أكال يلن كنتو زوزان تفتين كشجر خات سوا سلازي تشاينا أمريكا أفريقيا كلها لدونالد ترامب صبوق يرمي مزفلتوه صبوق يرمي فلتوه مالت يتالوه مالت هيكونن كم حدا تقبر زخل مراحق يرمي مزخبروه جو بايدن بعلو كم زي سرح فلتيه بدحر مقارة جازلو كم زي ما حضروه سلادي فلتو مس جو بايدن تقبره ديل ترقم يبلون كمالا هاريس زقادت دونالد ترامب جن كتسأل وقت فتن تخلي خاجن زسمع سبع يكونن مسوك تحايل تتكيم كارما كتفا كاز غليو سلازي كم مخانو سلادي فلتو مس دونالد ترامب تسرح كم زخل سلادي فلتو كلهم هجرات يخبروا ويم that's why دما فلاديمير بوتين ون يقول يلا قليله مس سبزي أمريكا ريد انت خوينا we are ready يبلولو إذا ማይንድ ጌምስ እዮም ዝብልዎ እቶም ዴሞክራቲስ ክፅለሉ እዮም ዝደልዩ ምክንያቱ ሸይጣን ዲክታቶር ከምዚ እናበሉ ዘቆናፅብዎ ዝነበሩ ዶናልድ ትራምፕ ከምኡ ይብልኒ የኽብሮይ ንቭላድሚር ፑቲን ስለ ዘኽብሮ ክልቲኦም ድማ ንሓትሕዶም ክብሪ ስለ ዘለዎም እዚ ነገር እዚ ንክልቲኦም ፀገም ክፈጥር ንክልቲኦም ሃገራት ሰላም ክፈጥር ዝኽእል እዩ ዶናልድ ትራምፕ ድማ ምስ ፑቲን ክሰርሕ ከም ዝኽእል ድሮ ገሊፁ ነይሩ ክልቲኦም ሃገራት ድማ ሬድ ኣለዉ ቻይና እውን ሬድ ኣለዉ ስለዚ አይ ቲንክ እቲ ናይ ውግን ወረ ውግን ዝነበረ መድረክ ተሰጊሩ ናብ ሰላም ገፅና ክንከይድ ከም ንኽእል እዚያ መወዳእታ መልእኽቲ ሕጂ ናብ ኣፍሪካ ክንሰግር ኢና because at the end of the day ናይ ኣፍሪካ ይቀዳምነት ዘገድሰና what's going on ኣብ ናይ ኣፍሪካ መጀመሪያ በዚ እስከንጀምር we agree on so many things. I just want to let everybody know, in case there was any doubt, that we are very much behind President al-Sisi. He's done a fantastic job in a very difficult situation. We are very much behind Egypt. I say to you, Mr. President, that you have a great friend and ally in the United States and in me. So, Donald Trump بقربة مس جبتي ركب كم زلوا مس عبد الفتاح السيسي دما قربت زلوا طبق زمدنا شركة كم زلوا أب وايت هاوس دما بلوزن ناي قربان عرق كم زلكا ጌርካ ወሰዶ ብምባል ገሊፅዎ ነይሩ ስለዚ ናይ ግብፂ ጉዳይ ቀዳምነት ዝስምዖ ብቀረባ ድማ ምስ ግብፂ ክሰርሕ ድሌት ዘለዎ ንግብፂ ድማ ኣብ ጎኑ ክገብራ ዝደሊ እዩ ብዛዕባ ኢትዮጵያ ኣፍልጦ ኣለዎ ድየብሉን ከማን I'm not very sure ፅቡቅ ዝኾነ ኣፍልጦ ኣለዎ ንግብፂ ሽግር ዝፈጥሩሉ ሃገር ምዃኑ ይፈልጥ እዩ ስለዚ ኢትዮጵያውያን ኣብይ ኣሕመድ ራዕዲ ክፈጥረሉ ዝኽእል ጥራይ እዚ ጉዳይ እዚ ግብፂ ድማ ካብ መጀመርያ ናይታ ስልጣኑ ጀሚሮም ነዛ ጌም እዚኣ ጌም ኦን ብምባል ካብ መጀመርዩ strategically ዝጓየሉሉ ዘሎ ነጥቢ እዩ እዚ ጉዳይ እዚ ድማ ናብ ብዙሕ ትንተና ክህልዎ እዩ መጀመርያ ንጀምር ብደረጃ ኣፍሪካ ከመይ ከም ዝመስል Abdel Fattah al-Sisi wrote that he wishes to work with Trump to establish regional peace and security. Trump had rebooted ties with Egypt during his first term. While the Biden administration cooperated with the al-Sisi government for Gaza peace efforts. እቲ ዘገርም አልሲሲ ምስ ክልቲኦም ፕሬዚደንታት እውን ዝበለፀ ዝምድና ከም ዝነበሮ እዩ ግን እቲ ዝበለፀ ዝምድና ምስ ዶናልድ ትራምፕ ነይርዎ ምስ ዶናልድ ትራምፕ ዝነበሮም ዝምድናን ቅርበትን ወላ እኳ ነቲ ፖሊሲ ናይ ኣሜሪካ እንተዘይተቀየረ ፖሊሲ ናይ ኣሜሪካ ኣብቲ መጀመርያ ናይ ጆ ባይደን ማለት እዩ ኣንፃር ግብፂ ክኸዱ ፈቲኖም ነይሮም እዮም ጉዳይ ናይ እስራኤል ስለ ዝበፅሐዮም ተመሊሶም ሕጂ ምስኡ ለመፅመፅ ዝብሉ ዝነበሩ እምበር ኣፅዋር ንከይገዝእ ገለመለ ከልኪሎሞ ነይሮም እዮም ሂውማን ራይትስ ቫዮሌሽን ኣሎ ገለገለ ጆ ባይደን ዳርጋ ተቆፃፂርዎም ነይሩ እዩ ንግብፂ ግብፂ ግን ምስ ዶናልድ ትራምፕ ዝያዳ ዕድል ነይርዎም ስለዚ ኣብ ዶናልድ ትራምፕ ዝበለፀ ዕድል ከጋጥሞም ከም ዝኽእል ይፈልጥዮም ዝበለፀ ዕድል ናቶም ከንምንታይ እዮም ክጥቀምሉ ዝኽእሉ ንዝብል ድማ ቀዳማይን ኣገዳስን ኢትዮጵያውያን ትመፅእ ኣብቲ ርእሶም ኣብ ርእሲ ግብፃውያን ሚድያ ናይ ግብፂ እንተተኸታቲልካ ሓንቲ መዓልቲ እውን እንተኾነ ናይ ኢትዮጵያ ዘይብላ ጉዳይ ክሰግሩ ይክእሉን እዮም ምክንያቱ ኢትዮጵያ ማለት ብዛዕባ ኢትዮጵያ ዝግበር ግብፃውያን ብቀረባ ክሰምዕዎ ዝደልዩ ነቲ ህላወ ናቶም ንቀፃልነት ናቶም ዝለዓለ ሓደጋ ከተምፃሎም ትኽእል ሃገር ኢትዮጵያ እያ እዚ ብዛዕባ ጉዳይ ናይ ኢትዮጵያ ብጣዕሚ ዘገድሶም ኩሉ እቲ ዘለዎም ዲፕሎማስያዊ ፃዕሪ ድማ ንኢትዮጵያ ከመይ ጌርካ ኮንትሮል ትገብራ ነቲ ዘለዎም ናይ ማይ ቀረብ ከመይ ጌሮም ውሕስነት ከም ዝህልዎ ይገብሩ ከም ናቶም ሕልምን ድሌትን ነቲ ናይ ማይ ቦታ ክቋፀርዎ እዮም ዝደልዩ ተርዲኦም ኣለኹም ዋላ ኣብ ትሕቲ ግዝኣቶም ክገብርዎ ንምንታይ ማይ ካብ ኢድ መፅኦም ካልእ ምርጫ ስለ ዘይብሎም ካልእ ዝናብ ክፈጥሩ ስለ ዘይክእሉ ነታ ማይ ዘላታ ቦታ ዋላ ተፈንቂላ እታ ቦታ እቲኣ ግብፂ ክቋፀሩ ኣይፀልኡን እዮም እሱ ክገብሩ ስለ ዘይክእሉ እንታይ ክገብሩ ኣለዎም ብዝተኻለ መጠን ኢትዮጵያ
أنصارهم كم زي تخيل كجبروا تتخيلوا مجابريا ناتهم زخون منجست كجبروا أنت زي تخيل ما إتمنجستي أنصارهم تري مرجس خينو وسيدو شكرك فترة لهم أيدلينهم زخا دبلوماتيك لني أوروبا تشاينا ني روسيا نأمريكا نخلاتهم أبغونهم نخجبروهم إثيوبيا عبي دبلوماسيا وحاجة سكتركب كم زي بالله سلامتاي نعوت تقيمة درو أبتك أدم زنبرة ملا زينا وزنبرة جزء جبسي دبلوماسيا وجيمة أبز خسرت له أجرجر جيرا نفسه مرحلات نقد كير جزء مسوسدت أبتني صادم أجرجر زنبرة له ديجا تصريح توديو بحج أجرجر ويكا إن سبلي تجاتي مهم كلا ديجا خسرها كم سقط دما أبرأ مالوس لذي دونالد ترامب معنا زكونة تاتسي أبغى ممكن سرح زي جبو ديجا ينير عبقى جاي تفاصيل مبالغ زقلت أيوه. It never invited him to the White House. Unlike others, some were slower to congratulate Trump. Kenyan President William Ruto wished the American leader, as per reports, and the support that the Biden administration has given to Ruto may well not be replicated by the Trump administration. Then, in the Horn of Africa, the Ethiopian Prime Administration has given to كالا قداسنت بدما ناي كينيا يجو كينيا مس أبغز جو بايدن زبلت كبرست توهبت حجر يعني را سخا اتيز توهيب وازلو alliance ما نيتو ممبر ميجر نيتو alliance ممبر اللي هو مالو سلزي ناي ديفنس بزح ديلس نغتركب عدل تجبر الله ينيرو دونالد ترامب أكم زيتات بزح يعمل يجن برجت مسنا أفريقيا competition زلوا يدوك تسلزغل قال نجار استوات أخلوا أخلي كينيا تخسر نجار يبلان مخنياتو كابت زلاتو إنك فرق ندحريلا ناب تشاينا قصاهم كتكيس لا تغل I don't think أبي major shift تغبر زغل جن أبز حرق ودايلو زعب أفريقيا دونالد ترامب انت عن الرأي كله غلس كسمه. That the focus on growth and trade and the need to build a coalition of focused countries could be a net positive for economies here in Africa. Walk us through your arguments for that. Yeah, I think the Trump era obviously will have a lot less emphasis on quote-unquote traditional U.S. interests in the region, which often revolve around aid and humanitarianism. The Trump team will likely not focus on those areas, and which creates an opportunity here for trade. Again, the argument isn't that it's guaranteed that this is what they'll do, but بحفشة دونالد ترامب نتيني ايديولوجيكال زخونن ديمقراطياويان هاجرات دو كمزدو بمقبدو بريت ايدو نابلي زغتل زنبر بوليس ناتو كومو كختلو زخولي كونون تيم ناتو بعد يوم يمنو بريت بافكا تزاريبكا بافكا مديركا بافكا مورالنا سبقكا نغرانا غبركا دي كونس لك كمنا تشاينا ديغان صرغيان سريحنا دبلوماس ان كان هبان زلو جن ربحان عنا زلو دمان كان هبان زلو صيركا بشمنا قبركا بمحدار دي كونه كوم عينة بوليس انكتال لنا لسه بزي مقتل بريزنت دونالد ترامب رايدي كونس بليح سلازغونه ابسل وانا دونالد ترامب دما عبق ايد كله زخل مخانيز نقر لذي استراتيجيكاوات حساسباناتو مبزحتهم توم ناتو نبعلو highly educated سبيو توم ناتو بيرس دما توم ناتو مسوقون زغل كوم عينة بريليانت حساسبان استراتيجي زلوم يوم لذي سلواناتهم بربحي كون ربحا زي بلن هجرات إثيوبيا أمريكا استراتيجية وربحي تباني أنت عين استراتيجية وربحي كتبا لمن تايد مقص صاري خطقما سلزي هجرات كم بعلى إيرترا بغطى ربحا نسألوانا أمريكا كعزوز زغلو أنت زي اللي دمنا بكالوت مودا درتم كود كزغلو أجدا سنة كلوا ميخليو بحفشة لصوماليا إيرترا جبتي لعلا أجدا سنة كلوا زغل مدرخ مخانو يزق لازلو سمعوا وجه قداينا صوماليا بزي. They will not be replicated by the Trump administration. Then, in the Horn of Africa, the Ethiopian Prime Minister was among the first African leaders to congratulate Trump. The landlocked nation had won Trump's support to gain access to the coastline, a matter that has worsened its ties with its neighbor Somalia. Kind invitation for me to visit the United States. Actually, this is my first state visit to the United States since my inauguration in office, and as a matter of fact, this is the first visit in 8 years from an Egyptian president to the United States. زي بريزنتنا جبتي أب أمريكا خيدوا أبزنا برلو زجبرو زرباينا نرجعلنا أمونغوم زلوا زربا ملوات كساكندي جبتي ناب دونالد ترامب استسقى بوليس كم زنبرة أب دونالد ترامب ما أمنت كم زنبرة. الرئيس المتفردة خاصة في الفكر الشيطاني للشعوب ويروع بكل قوة بجانبك. Your Excellency, since we met last September, I've had a deep appreciation and admiration of your unique personality, especially as you are standing. جو أي فلت وين دونالد ترامب مجوز كم زدليو صبغ زخنا كبر كم زجبوا بكبر دما كم زسرع سلزي ناتكا personality ناتكا كايدا
ልዑል አገዳስነት ከም ዘለና ልዑል አክብሮት ከም ዘለና ናበለይ ዘረበ ዘሎ አልሲሲ that is bringing devastation to communities and nations and that is terrorizing the innocent people. Your Excellency, very strongly and very openly, you will find Egypt and myself always beside you in this in bringing about an effective strategy in the counter-terrorism effort. Other things, and we're going to be friends for a long, long period of time. We have a great bond with the people of Egypt, and I look forward to working with the president. And we have some interesting conversations going to start effective immediately, and then we're going into the cabinet room and we're going to meet with your representatives. So again, thank you very much for coming, and I look forward to a very long and strong relationship. ከም ዝንሪኦ ዘለና ዶናልድ ትራምፕ ምስ ግብፂ ምስ ህዝቢ ግብፂ ምስ መንግስቲ ግብፂ ከምኡ ድማ ምስ ሲሲ ውልቃዊ እውን ፅቡቅ ዝኾነ ዝምድና ከም ዘለዎ ንርኢ ኣለና እዚ ኩነታት እዚ ድማ ነቲ ኣብ ዞባና ዝግበር ዘሎ ኩነታት ልዑል አገዳስነት ክልዎ እዩ ምዛ ተሓሒዝካ ክትሪኦ ከለኻ ኢትዮጵያውያን ነዚ ነገራት እዚ ክርድኦም ጀሚሩ ኣሎ ኦፍኮርስ አይርድኦም ክንብል ኣይንኽእል ኢና መጀመርያ በዚ ክልተ መንግስታዊ ትካል ናቶም ዝብልዎ ዘለዉ ንስማዓስከ ወደ ስልጣን መምጣት በድጋሚ ወደ ስልጣን ሲመጡ ይዞት ይመጣል ብለው ከሚፈሯቸው ነገሮች ወይ ደግሞ ከጻፏቸው ነገሮች አንዱ ከጅቡቲ ጋር ያላቸውን ግንኙነት ቀንሰው ከሶማሌላንድ ጋር ያላቸውን ግንኙነት የማጠናከር አዝማም ያላቸው ለሶማሌላንድም እውቅና ለመስጠት ፍላጎት አላቸው የሚለው ነገር በስፋት እየተነሳ ነው እንደምናውቀው ከ7 ከ8 ወር በፊት የሶማሌላንዱ ፕሬዝዳንት ሙሴቬሂ በሪፐብሊካን ፓርቲ ግብዣ አሜሪካን ሀገር ተጉዘው ለሪፐብሊካን ዋና ለሚባሉ ሰዎች ንግግር አድርገዋልና እዛ ንግግራቸውም ላይ ስለ ሶማሌላንድ የእውቅና sometimes ዝብሉ ዘለው ኣብ ግዜ ዶናልድ ትራምፕ ናይ አሜሪካ ፖሊስ ኣብ ቀርኒ አፍሪካ እቲ ኣብ ጅቡቲ ዘለዎም ቤዝ ኣጉዲሉ ኣብ ሶማሌላንድ ዓብ ቤዝ ክገብሩ ከም ዝኽእሉ እዚ ድማ እቶም ሪፐብሊካን ነቲ ሙሰቢሒ ንኣሜሪካ ዓዲሞም ኣዘራሪቦም ከም ዝነበሩ ነታ ሶማሌላንድ ትበሃል ድማ ከም ሃገር ክቕበልዋ ከም ዝኽእሉ ዝብል ፖሊሲ ኣሎ ግን this is not the only one እቲ ኣገዳስነት ዘሎ እዚ ክገብሮ ዲ ኣይገብሮን ዶናልድ ትራምፕ we don't know ብሓፈሻ ግን እቲ ፖሊሲ ንዓታቶም ብኸመይ ክጸልዎም እዩ የሚገባት አንስተዋልና የትራምፕ መምጣት ለጅቡቲ ምንድነው ይሄ ቅር እንዳላቸው እንግዲህ አፍሪካ ኤርትራ ሌላኛው እንግዲህ አፍሪካ ቀንድ ላይ ያለች ሀገር ወይ ደግሞ ምስራቅ አፍሪካ ሀገር ነች የትራምፕ መምጣት ወይ ደግሞ አሜሪካ ውስጥ የሚኖረው የፖለቲካ ለውጥ የአስተዳደር ለውጥ ተጽዕኖ ማሳደሩ አይቀርም በእነሱም ላይ የኤርትራ መንግስት ዝግ መንግስት ነው ብዙ አውትስፖክን መንግስት አይደለም ወጥቶ ብዙ እንትን ሲያደርግ አናይም አምባገነን መንግስትም እንደሆነ ይታወቃልና የትራምፕ መምጣት እንግዲህ ቀድመው እንኳን ደስ አለ ካሉ የሀገራት መሪዎች መካከል አንዱ ኢሳያስ አፈወርቂ ናቸውና የትራምፕ መምጣት ለኤርትራ ተስፋ ነው ወይስ ስጋት ሕጅን ታይም ዝብሉ ዘለው ኤርትራ አክቲቭ ዝኾነ ፕሮአክቲቭ ዝኾነ ኢንጌጅመንት ምስ ዶናልድ ትራምፕ ምግባራ ገሪሞም ኣሎ ኤርትራ ከምዚ ኢንቮልቭ ከምዘይ ትገብር ፈልጥዮም ግን እዚ ነገር እዚ ንኤርትራ ብኣምስ ዶናልድ ትራምፕ ትገብሮ ዘላ እንታይ ፅልዋ ክህልዎ ይኽእል ዝብል ክመልስ ከሎ ስምዕዎ ሒደት ብዛዕባ ፖለቲካ ጽቡቅ ዝኾነ ንኽሰምዖም ደስ ዝብላካ ዘረባ ዝተዛረበ ሰብ እውን እዩ እንግዲህ ለኤርትራ የትራምፕ እንደ ኤርትራ ያሉ ሀገራት እንዴት ያሉ ነው አሁን ለምሳሌ ዴሞክራቶች እንደ ኤርትራ ያሉ ሀገራትን የሚያዩት በቃ ምንም የዓለም ሲኦል ህገ መንግስት የሌለው ምርጫ ማካሄድ ምናምን ከሀገር ጋር ቆሞ መታየትም የሚዘገነናቸው ናቸው ምክንያቱም ዲሞክራሲ የሚባለው የሰብአዊ መብት አያያዝ ምናምን የሚባለው ነገር ነው እንዳልኩ ቫልዩዋቸው ስለዚህ እንደ ኤርትራ ያለ አምባገነን ሀገር በቃ ምንም ነገር የለው ትራምፕ ደግሞ ጉዳያቸው እንታይ ዝብል ዘሎ እቶም ዲሞክራትስ ዝበሃሉ ፓርቲ ከም ናይ ኤርትራ ዓይነት ኣካይዳ ንዘለዎ ሃገር ዲሞክራሲ የብሉ ምርጫ የብሉ ገለ የብሉ ብዝብል በትናት መለክዒ ሰይጣናዊ ሃገር ከም ሲኦል ገይሮም እዮም ዝቆፅርዎ ስለዚ አይዲዮሎጂካሊ ብዛዕባ ኤርትራ ዘለዎም ስእሊ ሕማቅ ስለ ዝኾነ ፖሊሲ ናቶም ድማ ከምኡ ዝኸውን ዶናልድ ትራምፕ ከመይ ክኸውን ይኽእል ከኢኮኖሚ ትብብር እንዳልኩ ሴኩሪቲ ኮኦፕሬሽን ነው እንዳልኩ በሀገር ምርጫ ይኑር ያንተ ምርጫ ነው በሀገር ያለው ዲሞክራሲ አንተ መወሰን አለብህ እኔ ይሄንን ኢን ፕሪንሲፕል መደግፈው ጉዳይ ነው በአንድ ሀገር ውስጥ ያለን ውስጣዊ ጉዳይ መወሰን ያለበት ያኛው ሀገር ከኔ ነኝ አንተን ዲሞክራሲ ገምጋሚ የሚያከራክር ነው የዲሞክራሲ ገምጋሚ ማንም ሀገር ምክንያቱም ዲሞክራሲ ራሱ ዴፊኒሽኑ ራሱ ነው ፖይንት ኦፍ ቪው ራሱ ከዛ ከገምጋሚው ሀገር ነው what is democracy ብለህ የምትነትነው ራሱ ማለት ነው ስለዚህ ያንድ ሀገርን
فانتي بلالو اب دونالد ترامب كنريو خلنا جن ربحنا امريكا بخمي كون خلاف تهجر ديكتاتور دي زلو ديمقراسي دي زلو مرغوس دي زلو بزي قدس امريكا مستهجر كمي جراك ترى تخل مناتي مرداتاوني بلالو نزخونه هجر بلعلو خوينو كازاز قبو هجر كل يقبانيو مغنياتو من الديمقراسي اي ديمقراسي كبل زخل اما وداتا بزع امريكا ونزارب امريكا بعلا اب عالم تزسكحك قتلت قفعي عليه تاونت نسألمتي زخول باب الامريكاوين زورادر زورد زلو اب كال عالم كوي وردن يلو كما عينت قفعكو بكال عالم يلن جبني كوسن بعلو ስለዚህ አሜሪካ ማንም ሰብ አይፈርዳኒ ካልኦት ሃገራት ድማ አውሽጣው ጉዳይናትን بخمي መንገዲ ይኸዳ እንታይ ዓይነት አካይዳ አለው ንዓኒ ዝምልከት ኢትካ ዘይ ምእታው ዝብል ኢን ፕሪንሲፕል ወይ በመትከል አነው ንዑ የዝድግፍ ስለዚህ ኤርትራ ናታ አካይዳ ኣለዋ አሜሪካ ምስ ኤርትራ ድማ ንዶናልድ ትራምፕ ኣብ ናይ ዶናልድ ትራምፕ ምምሕዳር ረብሓና አሜሪካ ዳምበር ፖለቲካ ናይቶም ካልኦት ሃገራት ዘገድሶም ኣይኮነን ስለዚ ኤርትራ ትገብሮ ዘላ ዝምድና ኣገዳስነት ክልዎ ከም ዝኽእል እዩ ዘተንብህ ዝኻ ከምዚኦም ዓይነት ሰባት እኮ ሳሕቲ ኢኻ ትሰምዕ ካብ ኢትዮጵያ ኩሉ ግዜ ለመፅመፅ ናይ ኣሜሪካ ብምዃን ከምዚ ንሳቶም ትክክለኛ ዲሞክራሲ ኣብ ዓለም ከም ዘለዎም ገይሮም ንኤርትራ ንክሸጥዋ ኣብ ሙግያ ኢኻ ትሪኦም ግን በቲ ኮይኑ በቲ ዳሓን ዝኾነ ኣዘራርባ ወይ ዳሓን ዝኾነ ፖለቲካዊ ትንተና ንሰምዕ ኣለና ግን ሬርሊ ኢኻ ከምዚ ትሰምዕ ካብ ኢትዮጵያ እንደ ሀገርን ሰብአዊ መብት አያያዝ ገምጋሚ እኔ ነኝ ብሎ የሚነሳ ሀገር ያለ አይመስለኝም። አሜሪካን አሁን የዲሞክራሲ የሰብአዊ መብት የምናምን ገምጋሚ አርጋ ራሷን ለመሾም የሚያስችል መለኪያ ማድረግ የለባትም አይደለችም አይደል እያየን እኮ ነው በምንም መመዘኛ ብትሄድ ሴት ፕሬዝዳንት ለመምረጥ የማይደፍር ስርዓት ነው በተለያየ ነገር በስረኛ ብዛት ካለም አንደኛ ናቸው ሆምለሶቻቸው ከግማሽ ሚሊዮን በላይ ሆምለስ ጎዳና ተደራ ያለበት እንትን ነው ጥቁሮች በየሜዳው ተታያለ በትራምፕ ጊዜ አይታል በቀለማቸው ብቻ የሚገደልበት መለ እኔ የአሜሪካን ዲሞክራሲ የአሜሪካን ሰብአዊ መብት አያያዝ እየገመገምኩ ሳይሆን ለገምጋሚነት የሚያበቃ ነገር ግን ማንም ሀገር በእሷ ጋም የለም ነገር ግን እነሱ ራሳቸው እንደ ገምጋሚ ያደርጋሉ ትራምፕ ዲሞክራት ነው ብለው መመስከራቸው አይደለም ከአንድ አምባገነን ጋር ለምሳሌ ከሰሜን ኮሪያ ጋር ሰሜን ኮሪያ ሄደው ግንኙነት ለመፍጠር ሞክረዋል زيادة ما تنت كم زلوا أمريكا نفس الخالة مع ጸገማት ኣለዋ እቲ ዲሞክራሲ ንሳውን ኣብነት ናይ ዲሞክራሲ ኮነትን ከም ሽምዳ ትጥቀመሉ እምበር ዝገብርዋ ካይዳ ውሽጦም ተሪኻ ማዓት ገበናትን ኣብ ካል ሃገር ኣብ ኤርትራ ክትሪዮ ዘይትኽእል ገበናት ኣብዩ ዘሎ ኣብ ኤርትራ ክትሪዮ ዘይትኽእል ጸለምቲ ዞም ኩሎም ብሓሽሽን ብገለን ከባቢ 60 ሚታዊት እስር ቤት ናይ ኣሜሪካ ብጸለምቲ ዝመለአ እዩ ዋይ ስለምንታይ ከምኡ ክኸውን ክኢሉ እንታይ ታብ ልዕሊ ጸለምቲ ተገይሩ ዘሎ እዚ ነገራት እዚ ከምዘይ ዝረብ መዓልታዊ ሰብ ዝቕተለላ ኣብ ጎደና ብሽጉጥ ክንደይ ሰባት ዝቕተሉ ለሃገር እያ ከምኡ የለን ኣብ ካል ዓለም እዚ ግን ከም ጽቡቕ ተቆፂሩ ኣብ በዓል ኤርትራ ኣብ ዓመት ይኹን ኣብ ክልተ ኣብ ዓመት ሓደ ሰብ ወይ ክልተ ሰብ ሓደ ሰብ እውን ብጥኢት ኣይቀተልኒ ፈርዲኹም ኣለኹም ኣትሊስት ኣብ ጽርግያታት ኣይቀተልኒ ሰብ ውትድርና ገለ መለ ክትብሉ ትኽእሉ ውትድርና ኣብ ካል ዓለም እውን ኣሎ ሶ በቲ ኮይኑ በት እንታይ ዝብል ዘሎ ዶናልድ ትራምፕ ኣብ ዓለምታ ዝኸፈት ትበሃል ንዝነበረ ሰሜን ኮርያ እውን እንተኾነ ምስ ፕሬዚደንት ናቶም ተራኺቡ ዝምድና ክገብር ዝፈተነ እዩ ስለዚ ምስ ኤርትራ ንኽሰርሕ ፀገም ከልዎ ይክእልኒ እዩ ናይ ረብሓ ጉዳይ ስለ ዝኾነ ኤርትራ ድማ ጽቡቕ ገይሮም ኣንቢቦሞ ስለ ዘለዉ እዮም ምንቅስቓሳቶም ዝገብሩ ዘለዉ ካልኣይ ክበኩም የሽዑ ኣብ ናትና ክሰግር እየ ትራምፕ ተመርጧል አሜሪካ የመርከብ ንግድ ወደ 12% አካባቢ የዓለም ንግድ የሚካሄድበት ወደ 40% የአውሮፓ ንግድ የሚካሄድበት የቀይ ባህር መስመር በሁቲ አደጋ ላይ መውደቁ ያሳስባታል ኢትዮጵያን ስታስብ አሁን ኢትዮጵያ ደግሞ ሶማሌላንድ ላይ ለመውጣት ጠይቃለች ናቫል ቤዝ ጠይቃለች የባህር መቀመጫ ለማግኘት ጥያቄ አርጋለች ስናየው አሁን ኢትዮጵያ ተጎትታ ዛጋ ብትወጣ ትራምፕ የሚያስበው ወይም ደግሞ የኛን ጥቅም ስናሰላ አሁን ትራምፕ የኛን ዛጋ መውጣት ይፈልገዋል ወይስ አይፈልገውም ሕጂ ታሕቶ ብዚያ ጽብቕት ዝብላ ብዚያ እውን እንታይ ኣሎ ኢትዮጵያ ብሶማሊላንድ ኣብ ደገ ባሕሪ ክወስድ እሞ ነቲ ናይ ቀይሕ ባሕሪ ዘሎ ናይ ሑቲ ኣብኡ ኣስተዋፅኦ ክገብር እየ ክትብል ትኽእል እያ ዶናልድ ትራምፕ ዝሓስቦ ግን እቲ ንግዲ መስመር ናይ ንግዲ ተዓፅይዎ ዘሎ ከምቲ ጆ ባይደን ስቕ ኢልዎ ዘሎ ዶናልድ ትራምፕ ብፍጹም ስቕ ክብል ኣይክእልን እዩ ዓቕሊ የብሉን ከምኡ ሓደ ነገር ክገብር ክፍትን እዩ ኣብዚ ጉዳይ እዚ ረብሓ ናይ ኣሜሪካ መን ዝያዳ ከሳልጠሉ ይኽእል ብኸመይ መንገዲ ዝያዳ ክሳለጠሉ ይኽእል ትብል ሕቶ
ኣገዳሲት እያ ክትከውን ነቲ ናይ ዶናልድ ትራምፕ ኣብ ቀርኒ ኣፍሪካ ክኽተሎ ዝኽእል ናይ ጂኦፖለቲካ ብግምት ብምእታው ማለት እዩ ሕጂ ብዚያ ዝብላ ብኣጌርና ክንውዲ ኢና ብለን ነው የምናስበው። እነሱ ሲያስቡት ኢትዮጵያ እዛ ወጥታ ትጠቀማለች ታትጠቀም አይደለም፣ የአሜሪካን ጥቅም ታስጠብቃለች ወይ እዛ ጋር ብትወጣ ነው። ዘይ ዶንት ኬር እኛ እዛ ጋር ብንገኝ ባንገኝ ሌላ ሀገር እዛ ጋር መጥቶ ካስጠበቀ ዘይ ዶንት ኬር ኢትዮጵያ እኛ የህልውና ስጋት አለብን እዛ ምናምን ብንል ዋና ጉዳያቸው አይደለም። ከዛ አንፃር ትራምፕ ምን ይፈልጋል ኢትዮጵያ እዛ ጋር ብትወጣ ብሎ ሶማሌላንድን ነፃ ሀገር ኢንዲፔንደንትን እውቅና ብንሰጣት ይመርጣል ወይስ ከዚህ ይልቅ የግብጽ ነገር ይበልጥበታል? ግብጽ ኢትዮጵያ እንድትወጣ አትፈልግም። እዛ ጋር ከግብጽ ከአልሲሲ ጋር ወዳጅ ናቸው፣ የግል ወዳጅ ማለት ነው። በጣም ሎቢ ሲያደርግ ነበር አልሲሲ። ከዛ በላይ የስዊስ ካናል ጉዳይ አለ። የማንኛውም የአውሮፓ ሀገር የአሜሪካ በደንብ እንዲጠበቅ የሚፈልጉት የንግድ መስመር ነው። አሁን ሚዛን ላይ ማስቀመጥ ነው። ከግብጽ ጋር ካለ ግንኙነት ወይም ከአልሲሲ ጋር ፐርሰናል ካለ ግንኙነት ግብጽ ከምታሳድረው አሜሪካ ላይ ተጽዕኖ እና የኢትዮጵያን ሚዛን ላይ ማስቀመጥ ነው ያለብን። ዝም ብሎ እንትና ስለተመረጠ ምናምን ሳይሆን በዚህ መልክ ነው ግንኙነቶች የሚቀጥሉት። አሁን ተንታኞችም በዚህ መልክ ነው እየተነተኑ ያሉት። አንዳንዱ ግብጽ የግብጽ ወዳጅነት ስለሚበልጥ ስትራቴጂክ ፖዚሽኗም ለጂኦፖለቲክሱም ያላት እንትን ከእስራኤል ጋርም ተያይዞ የግብጽ ስለሚበልጥ እዚኣ ተመሲ ኤግዛክትሊ ኢትዮጵያውያን ምን ተረዲኦም ኣሎ ነዚ እንተሰሚዖሞ ድማ ድሮ መልሲ ኣብ ኣለኩም ኣብዚ ቻነል ድማ ብሰፊሑ ተዛረብና ኢና ኣብ መወዳእታ ኣብ ቀይሕ ባሕሪ መን ዝያዳ ንኣሜሪካ ረብሓ ክሰርሕ ይኽእል ኢትዮጵያ ናብ ሶማሊላንድ ክትኣቱ ከላ ኮምፕሊት ኣንጻር ረብሓ ግብፂ እያ ትኸይ ዘላ ስለዚ ብዝኾነ ይኹን ናብ ቀይሕ ባሕሪ ክትቀርብ ከላ ንግብፂ ስግኣት እዩ ክስምዖም ስለዚ ንግብፂ ሕጉስ ኣሕሪቕካ ንኢትዮጵያ ምሕጓስ ዘይዋፅኦም ወይስ ንኢትዮጵያ ዓፂኻ ንኢትዮጵያ زي محقوق زي كنا نتعلم لخاوي حقنا حقبك معناته له لاونه دفيري كخيد إثيوبيا نيثيوبيا علم لخاوي حق حيسك محقوق زي واص أنا أمريكا ويس علم حقنا أخبرك نجيب صدق ما نتربحها تسالت لك and I think it must very simple you نجيب سيك قدام النت كوهاب دونالد ترامب لما زحبة ويون كم زيدو خون زباليلن الزينة دما نايت مفتح نايت خلو نبلا زلنا كابزي بقص حنت فيديونا لابزي زيادة كسمعوها من البات نزي مملا تاعت كونت خليها زي أقداسي زوج حبريت له السوق أب العلواي الأخ منجستي إرترا ناب جبسي بريزنت سياسة فرق زمرحل علواي الأخ منجستي إرترا أقرب عجيزة مس منجستي جبسي أب قداك أي بحري كرنا أفريقيا زتوكرت صعوق استراتيجيكاوي ركبات ككايد مهانو زبط حنا حبريتا يحبر أبزي أكل مقصلتا خلتاوي من مخخر أقداسنت قدايات زخون ركب بريزنت سياسن بريزنت أرسيسن مخبار متكلات أهجراوي حقي مسارتاو زواو سلام رجعت متحققات كزتيو تثبيت جبرولهم كمون أبتي حبراو نايتستا ناي قداي بحري ملكيتهم أب ذات كم زقربو أب زرخبنايو حبريتا نزي يملكت مالتي بتعمي أزي أقداسي أبز حلفوان ون بريزنت ناي جيبوتي أب زقرب أجيزي ناب إيرترا خمزمره أب مانغو جيبوتن إيرترا أب زحلفه وانات مالتي ناي دوب مسحبات قريشتات آتيم كم من بارز زتكاس بينو حجيجن جيبوتي مس إيرترا زمدنا آخر محيش مغانا أب زحلفوان قليتني أنيرنا حجيخا أكال نايتي إيرترا أبتي سحبت نايكرنا أفريقيا تخونلو زل زي حبريتا زيا سولو ميديا يو حبير وانيرو أب سولو ميديا يسميها كاب سولومون كاب سلي أنيرا أنا زي حبريتا زي أي نبرنن قمتنا تيردو مبزحت جزء كابتي زنبو بوصف على زكاتلو إذا خدعتم كم زغل درو قمت نيرونيو أقدي ما زي مفلاتي ون أي ما غيس معنا نيو بات أنا ببا نايت بوليتيكا نايت جو بوليتيكا نحرت كاتول اللغة إيرترا تقتلو زلا استراتيجي one of the best and the finest أبكرنا أفريقيا هنا نرزلنا أبي أحمد نسياسة فوركي أبو جروتنبرغ يكون عبد جاها يقرب الليل أنت حد يقول له ترى ينبر زي كبلكم كله ني بريزنت سياس نأبي كتحنا يكلني أبزوان زي ترجعهم لهم زفلوتيو ستراي جنا يكونن ني أبز أجا بناي بريزنت سياس كيف تحصل ونا يكونن أمونجو جبسن أمونجو إثيوبيان زلوا كنا تار أمريكا
10 times ካብ 10 ግዜ ካብ 10 ምርጫ 10 ግዜ ንግብፂ ክትመርፅ ኢትዮጵያ ካልኣይ ደረጃ ሳልሳይ ደረጃ ክትባት ትኽእል ኣብዚ ዋን እዚ ድማ ኤርትራ ናብ ግብፂ ትኸዶ ዘላ ምስ ግብፂ ትገብሮ ዘላ one of the best strategy ስኻ ነቲ እገዳ ንምእላይ ዶናልድ ትራምፕ ድማ ኣብቲ ቅድሚ ሕጂ እውን ክእሎ ከሎ ዶናልድ ትራምፕ እዩ ነይሩ ስለዚ ኣብ ግዜ ዶናልድ ትራምፕ ብመንገዲ ግብፂ ብመንገዲ ናይ በዓል ኬንያ ዝያዳ ብመንገዲ ግብፂ መንገዲ ስዑድያ ገለ ጌርካ ሎቢ ጌርካ እቲ እገዳ ምስ ናይ ሬድ ሲ ፎረም ዘሎ ኩነታት ኣብ ግምት ብምታው ኤርትራ ነቲ እገዳ ንምእላይ ክትጓየ ምዃና እዚ ምስ ግብፂ ዝግበር ዘሎ ስሉሳዊ ኪዳን ድማ ግብፂ ብዙሕ ረብሓ ስለ ዘለዋ ግብፂ ናብ ኤርትራ ዝያዳ ቅርበት ክህልዋ ባይ ዘ ወይ ትፈልጥዎ ኢኹም ኣብ ታሪክ ቅድሚ ሕጂ እውን ኢልና ነርና ቃልሲስ ብኤርትራ ቀዳመይቲ ዝደገፈት ግብፂ እያ ነይራ ኣብቲ መጀመርያ ተጋድሎ ሓርነት ኤርትራ ክጅምር ከሎ መራሕነት ናቶም እውን ኣብ ግብፂ እዩ ነይሩ እዚ ኸ እንታይ ማለት እዩ ግብፂ ንኤርትራ ስለተሓልየልና ስለትድንቅፀላ ዘይኮነስ ንኢትዮጵያ ንምድኻም ኢትዮጵያ ናብ ቀይ ባሕሪ ንኸይትመፅእ ቀዳማይ ፅልዋ ኤርትራ ትበሃል ሓያል ሃገር ክትህሉ ክትክእል ኣለዋ እሳ ድማ እዛ ኤርትራ ትበሃል ሃገር ድማ ምስ ግብፂ ፅቡቅ ሽርክነት ክህልዋ ክኽእል ኣለዎ ምክንያቱ ግብፂ ምስ ኤርትራ እንተተባሂሶም ኤርትራ ምስ ኢትዮጵያ ፅቡቅ ዝምድና እንተገይሮም ኤርትራ ኣብ ዓሰብ ንኢትዮጵያ ከተምፃእ ትኽእል እያ እዚ ኸ ናይትሜር ወይ እውን ሽግር ንግብፂ ክኸውን ስለዚ ኤርትራ ግብፂ ኩሉ ግዜ ንኤርትራ ኣብ ጎና ክትገብራ ክትፍትን እያ ብዝተኻለ መጠን ኤርትራ ድማ ነዚ ዘለዋ ሌቨሬጅ ፕሬዚደንት ኢሳያስ ናይ መንግስቲ ኤርትራ ፅቡቅ ገይሩ ዝፈልጦ ነዚ ፅቡቅ ገይሩ ስለ ዝፈልጦ ምስ ግብፂ ትዝበለፀ ስትራቴጂ እዩ ንራሻ ኣብ ኤርትራ ምምፃእ ማለት ንቻይና ወታደራዊ ቤዝ ናይ ቻይና ወታደራዊ ቤዝ ናይ ራሻ ምምፃእ ማለት በአሜሪካ ካብቲ ዘለካ ዝገደደ ፅሊ እቲ ገዳ ድማ ንሓዋር ክቕፅል እዩ ዳትስ ዋይ ቤዝ ወይ እውን ሽርክነት ናይ ወታደራዊ ክትገብር ትኮንካ ግብፂ ወይ ስዑድያ እዚኣቶም ምስ ኣሜሪካ ጥቡቅ ዝምድና ስለ ዘለዎም ነቲ ዝምድና ንምእላይ ምስ ኣሜሪካ ቅርበት ከም ዘለካ ቡ ጌርካ ኢንዳይሬክት ልትፀሉ ከምኡ ናይ ጥልያን ዝገብሮ ዝነበረ ፕሬዚደንት ቨሪ ስማርት ደቡብ ኮርያ ዝገብሮ ዝነበረ ኩሉ እዚ ነገራት እዚ ደይመደይልካ ምስ ኣሜሪካ ዋላ እንተዘይገበርካ ምስ መሓዙታ ክትቀራረብ ከለካ ኣብ መንጎኻ ዘሎ ፅሊ እናጎደለ ይኸይድ ዶናልድ ትራምፕ ምምፅኡ ድማ እቲ ዝበለፀ እዩ ካልእ ገለገለ ዘረባታት እውን ኣሎ ራእይዎም ሕጂ እቲ ናይ ስትራቴጂ ኣላይመንት ክሳዕ ክንደይ ጥፍሽና ፖለቲካ ኣብዚ ረእይዎ ሕጂ ፅቡቅ ዘይኮነ ነገራት ማለት እዩ በዚ ምክንያት ብዙሓት ሰባት እዚ ዘሪኦ ዘሎ ባህርያት ንዕኡ ዘርብሖ ኣይኮነን ኣብዚ ናይ መወዳእታ ግዜ እውን ነቲ ናቱ ስዕረት ኣቃላጥፋሉ ዝብሉ ብኣንፃሩ ሃሪስ እንታይ ትገብረላ ብጥንቃቐ ዲሲፕሊን ብዝመልኦ መንገዲ ንኣሜሪካውያን ናይ ኩላቶም ማለት እዩ ከም ፕሬዚደንት ሓንቲ ከም ቱሪ ለመጫ ኣይኮነትን ቱራም ለመጫ ኣይኮነን ከምጫ እሳ ኣባኻትኩም ይገለገለ ደሎ ሪፓብሊካን መኽሳብ ማለት እዩ ብሉዝብ ቋንቋ ከም ፀላእታ ጌራ ዘይኮነሲ ሓደ ኢና ኣነ በቃ ንዓኹምን ነቶም ዲሞክራሲን ብሓደ ዓይነ እየ ዝሪአኩም ኣብቲ ናተይ ምምሕዳር ከማንሲ ቦታ ክህወኩም እየ ቦታ ክሸይም እየ ኣብ ዝተፈላለዩ ፅሕፈታት ትገብር እየ ድምፅኹም ክሰምዑ እየ እንታይ ትገብር ኣላ ትጉስጉሶም ኣላ ስለዚ ብዙሓት ንትራምፕ ዘይፈትዎ ሪፓብሊካንስ ኣለዉ ንዓቶም ከዓ ናብ ናታቶም ፆም ትፍትን ኣላ በዚ ምክንያት እዚ ከዓኒ ብዙሓት ሃሪስ ናይ ምዕዋት ተኽእሎ ኣሎ ይብሉ ማለት እዩ እዚኦም ሰባት እዚኣቶም ትሪእዎ ኣለኹም ከማላ ሃሪስ ወላ ሓንቲ ፕላን የብላን ንዓለምና ካብ ውግን ኣብ ጉእ ትወስዳ ዘላ ግን ኣገይን ኣብቲ ናይ ኩናት ናይ ትግራይ ኣብይ ኣሕመድ እዚ ናይ ጆ ባይደን ከማላ ሃሪስ ኣሸላሻል ከም ዘለዎም ናይ ግብረ ሰዶም ኣብ ኤሮጳ ንምትትታ ብዙሕ ትሰርሕ ዝነበረ ሰብ ምዃና ኢና ንፈልጥ ፖሊስ ናታ ድማ ዝኾነ ይኹን ፅቡቕ ነገር ኣይረኣናሉን ፎር ሰም ሪዝን ንሳ ክትምረፀሉ ይደሊ ነይሩ እዚ ኸ ይነግረካ እንታይ ዓይነት መልእኽቲ ከም ዘለዎም እንታይ ዓይነት ፖሊሲ ኣብ ኣሜሪካን ኣብ ኣፍሪካ ንዝኽተል ክድግፉ ከም ዝኽእሉ ኣምላኽ መስገን ነዚኦም ሰባት እዚኣቶም ብዙሕ ሰብ ዘይስዕብ ምህላዎም እዚኣቶም ፖለቲካዊ ስልጣን ተሒዞም ናበይ ገፆም ክወስዱኻ ከም ዝኽእሉ ድሮ ስልጣን ከይሓዙ ከሎ ካብቲ ናቶም ኩነታትን ኣካይዳን ክትመሃር ትኽእል እዚ ድማ ኩልና ኣስተውዒልና ክንፈልጦ ዘለና እዩ and I think ኣመራርፃ ናይቲ ኣወጋግና ናይ ፖለቲካ ናቶም ኣብ ናፅነት ዝኣምኑ ዘይኮኑ ኣሜሪካ ምትእትታው እናገበረት እናተኳተኾት ንፖለቲካ ክዝወሩ ዝደልዩ ዓይነት ኣይዲዮሎጂ ዘለዎም በንፃሩ ዶናልድ ትራምፕ ኢደይ ክእቱ ይደልኒ ክንወፅእ ክንክእል ኣለና ስለ ዝብል እዮም ዝደልይዎ በቲ ኮይኑ በቲ ድማ ሕርርኩም ትሪ ኢሎም ኣለዎ ከምቲ ኣብ ትግራይ ዝደገፍዎ ስርዓት ዝሞቶም እሞ ወላ ሓንቲ ተስፋ ዘይብሉ ዝኾነ ሕጂ ድማ ዝደገፍዎ ናይ ኣሜሪካ ሓይሊ ተረኽሚሹ ብሰፊሑ ተሳዒሩ ኣሎ ኣብ ኩሉ ስዕረት ድሕሪ ስዕረት ክወርዶም ከሎ ንርኢ ኣለና ዶናልድ ትራምፕ ድማ ነቲ ንሶም ዝገብርዎ ዝነበሩ ገበናት ኣሸላሺሉ ክሪኦ ኣይኮነን ኣብ ልዕሊ ህዝቢ ዝገብርዎ ዝነበሩ ፖለቲካ ድማ ኣካይዱ መሊሱ ክፅንክረሎም እዩ so they will have a difficult time ምስቲ ኣብ ኣሜሪካ ገይሮሞ ዘሎ ገበንን ኣብ ቤት ፍርዲ ዘለዎምን ኣብ ልዕሊ ገበነኛታት ተሪር ዝኾነ ኣካይዳ ዘለዎ ዶናልድ ትራምፕ ሓደ ካብቲ ኣብሪፅዎ ዘሎ ገበን ኣብ ከተማታት ናትና ዝፍፀም ዘሎ ከነወግዶ ክንክእል ኣለና ኢሎም ኣብ ጎደናታት ናይ ኣሜሪካ ድማ ገበን ፈፂሞም ነይሮም ኣብ ልዕሊ ሰላማውያን ህዝቢ ዝፈተንዎ ገበን ኣብቲ ቤት ፍርድታት ተሪር ስጉምቲ ክመፆም ይኽእል እዩ እዚ ድማ ሓደ ካብቲ ናይ ዶናልድ ትራምፕ ፖሊሲ
بخمي كم زرها خبرلهم حنت فيديو كبكم يدحريا بناتنا كاب عدوا ناب ممحدار كتما راما عد 4 إلون كساب مرب أبز وسد 49 كيلومتر منجد نازلنا كبرات تملكتنا إذا منجد زي أفروتين كونستراكشن مس منجست فيدرال كهانزو أب خلت تشحن 10 عامة مرت وعلى وسيدو زجمرو سراحتي نيرؤيو خوين قناتي سراحتي سب سنك كوينات بزي مززامو بركت زبالة حبرت سب أب كبيد محبرة قطباون تجمع تساطحهم كم زلوا يوم زقلتو أنا صرت سعيد شجر له بتعمل شجر يوصل تايكم هنا أنا بجزات ولد عدين تعدي سلية يوصل بتعمل بالشويو سبت ساقيو بسلي بتلي كعدوى نبزح مسا وعدوى ساعات كل 9 كي تصبح من جراي تركبين سنكز من قدري مالك مكينة نرامات الكايم منم نجر ناي 3 مع التخيل من كام حراي لما أي مصل كانيم مقدح ما قيلوها عاصفة تاخذ في كات مصها عبي مسماري عري قبانيرو زعري من قسي يلا عاوز حيس عدما قلولا وزنيه عبرس قلولا وقلولا ونهنا هزي لازم نحنا منن بقى صريحنا ني ترانسبورت يا نخفل ما صريحنا نجازان وسط جنزب يله سلازو خانه دما يبلو اتوم نبرتي منغستي فيدرال تجمير وزنبره هنصات منجد اسفالتي داغم هنصاتو كجمر يغبا إلهم صرغا عريلنا الله ودبيو عبي ودبيو مس إرترا ولا باصع يكون اسمر يكون بزي كيدن نصعن كاتوا زخلا ماتيو كاب جوتي نما هل هاجر بباصع يزاربنا أب ممحدار كتمارا مع عد 4 أتحاباري كيد سرح منجد معبالة قصر أيتا على أزار برهانم اتي منجد بتغير بتي راما مال الدوب ناي إرتراني تبياني بوجن تجرايو تزبي أب تجزي السلام نزل منجد كفيتهم سير تراس جبرت نبرة منجد عصب ديو بمنجد دي عندقرات سنة عفجير كاديو بمنجد راما عندخالا جير كاديو نقدر نخجبر زوج عاري جبر كم زنبرة انتخونه تاكايدانا هوحات كم زي سرلت كم زغبرون نتكوينات دما بعلو كم زبغسو ابزوان زدما فدرال مستير تراز نبرو كدان غديفو بنصارنت مسير ترا بمخاد واغا يخفلالو بتقوين بتي اتحساب كريو خلو تزبي زاربون البوليتيكانيات زاربون كساكندي استفلاليه مخانو نخنفلتينا اسكه نابكالار استكنسغر منالبات ገለገለ ሰባት ወነዚ ዘይን ፈልጦ ሰባት ስለዘለና እስከዚያ አንተ ቪዲዮ ነራትና በያላ ቀሪባያን ይረግን I رخب كوان الله if I can find it I'll give it to you كذي أنا مجمرة ني قلنا بزعبا يرترا بزح ما صلة سمعت صلة زربنا تحققنا ينفلتونينا نايل أبينا وددر طباقه ويونا موديليست شو أبشحن 907 كلتن أبكت مسمراز كايز نبر ريون يرترا قد مكالوت قد مقداموت ينيرن لذي أب 7 درونا فاشن شو كميز بلا قناجو كميز بلا صبغات كميز بلا قرمات كم زنبرا ناي أديتاتا إذا دبالو مسنيت أب عالماو ستيج أب مسيس يونيفرس قدامي تخينا لا قربابتنا حنين كبلو جميرا مالوغن حنين يبلو حزب إيرترا وحديو أب عالماو ستيج جن بتدقاقامي إيرترا ترايا ترى سلازي إذا دما كو واحد الله ما يكالنا له زيت واحد الله ما يجيرو وحطت راينا ندلي كاله كنبلو نخلي يلان سلازي إيرترا بزو تصبغ نقرات اللوا بينيام كابحانت نيشتي حقر ووتيو بعالم درجة تتكاس سبورتنيا كونكلو ردي حريدو ما معات تودادرتنا فرد لنا زيادة ما إيرترا تبهال أبناء فاشن شو ترايان تسمي عن زيت فلت هجر حنسا مسيات رادي كونس قطر هذا خينا لا أبتي فوتينج ساب حجي سلازي إيرتراويان أبزخدنا يو أدمعت مخانا كم من أصنا دي كونس أستواصوناتنا ببوليتيكات رادي كونس أبتكو طبعا محبر سباوي سوشيال إيكونوميكالي أبزخدنا يون أدمعت مخانا نرزلنا زي دما نبي حتى كونكور حالون كن حقو سلون زقبعنا يو نسني دما نغطل أبتي تشويس اللي زبها المرجع حدث معلتا تريفوالو بتقين بتي إيرتراوي عوز غون سرح بمقبار بدأ جنب وشتنا وشتغان غيد تلتي ER ميديا حجي أب قدمي كوليج بيزنس محبراوي سنة فلتأتن عد قيحنا زلنا تمهرون هاي كوليج نسدرا سواتن كالوت سقومات سدرا بيتاتن زقبرو ناي قوعي ناي عصيد حجزات نيرو أبون زتساتفو تمهرون نقال خابتهم ودبتن زقبرنا على محتت الله نابو خبلكم زيامتري وامزلهم تمهارو يونيفرسيتي ويون كوليج ناي عد قيح زخون يوم أبت كبابي سدرا سماعتات جراوتناتهم بمعتات أستواز أخو قبرن رلنا ناي بحكي زحقو سينا نرزلنا
እዚ ዓይነት መንፈስ ክትርኢ ከለካ ድማ ብዙሕ ተስፋ ይስምዓካ ምክንያቱ መንእሰያት ኣብ ትምህርቲ ጥራይ ዘይኮነስ ተቐደም እንትዝክርዎ ተኮይኑ ምስ ዝክርዎ ኣብ ግዜ ዓፂድ ንህዝቢ ንምሕጋዝ ካብ ቤት ትምህርታቱ ኣነ ከለኹ ተምሃራይ ከለኹ ገለያ ንጋሽ ባርካ ትኸይድ ገለያ ንሃዞመ ትኸይድ ገለያ ንገለ ተምሃሮ ኮይን ካብታ ግዜ ዓፂድ 2 ሰሙን ዲ ገለ ዝኾነ መንእሰይ ካብ ቦቱ ከይዱ ንዓሊ ግድር ድዩ ክበፅሖ ባርንቱ ድዩ ክበፅሖ ኣብቲ ሰፋሕቲ ግራውቲ ዘለዎ ናይ ኤርትራ ብምኻድ ንህዝቢ ይሕግዝ ነይሩ ሓደ ካብቲ ተነፋቂ ክፋል ናይ ትምህርቲ ዝነበረ እዩ መንግስቲ ድማ ቅድሚ ካልኦት ዝነቕሐ ስትራቴጂ ናቱ ድማ ነቲ መንእሰይ ከመይ ጌርካ ኣብ ናይ ስራሕ ዓለም ኣምፂኻ ኣብቲ ቁጠባዊ ማእቶት ናይ ሕብረተሰብ ተሳትፎ መንእሰይ ድማ ኣብ ከተማ ዝዓበየ ሕርሻ ዘይፈልጥ ዓፂድ ዘይፈልጥ ፀሓያ ዘይፈልጥ ድማ ምስቲ ሶሾ ቁጠባዊ ሕብረተሰብ ናይቲ ሃገሩ ክዋሳእን ኣብቲ ኣበርክቶ ናይቲ ሕብረተሰብ ኢዱ ክሕወስ ይገብር ምስ ዝተፈላለዩ ናይ ሄድ ዲፓርትመንት ዲን ኮሌጅ ናይ ኣካዳሚ የፅሕፈት ሃማመት ጉዳያት ተምሃሮ ምምሕዳርን ፋይናንስን ቅድሚ ሰሙን ናይቲ ዝነበረ ዓፂድ ኣኼባ ብምእካብ ከመይ ክንሰርሕ ኣለና ከመይ ክንውድብ ኣለና እቲ ምድልዋትና ኣፃፊፍና ኩሉ ተምሃሮ ከም ዝሳተፍ እቶም ዝሕገዙ ኣካላት ከዓኒ በቲ ናይቲ ምምሕዳር ናይቲ ከባቢ ናይቲ ኮንዳዕ ተመሚዮም 161 ዝኾኑ እዮም መጀመርያ መፅኦም ሕጂ ዞም ኣብዚ ንሕግዞም ዝነበርና ገሊኦም ስድራ ስዋኣት እዮም ገሊኦም ከዓ ኣንስቲ ናይ ወተሃደራት ማለት ኣብ ምክልኻል ሃገር ዘለዉ ሰብኡቶም ኮይነን ነቲ ሓገዝ ብከምዚ ወዳዲብና ሓደ ድሓን ዝኾነ ስራሕ ከዓ ሰሪሕና ማለት እዩ ናይቲ ተምሃራይ ሰናይ ድልት ስለ ዝኾነ ምናልባት ቁሩብ ተዓዲ ካብዚ ኣንጊሂና ኢና ከይድና በእግርና ኢና ከይድና ቁሩብ ክንደይ ኪሎ ሜትር 5-6 ኪሎ ሜትር ኹም ብናተይ ገምጋም ክዛረብ ከለኹ ኣንጊሂና በእግርና ከም ንኸይድ ጌርና ናይቲ ምምሕዳር ናይቲ ከባቢ ሰናይ ድልት ስለ ዝኾነ እዚ ስራሕ ንሪኦ ዘለና ናይ ብሓቂ ከም መንእሰያት ብፒሮን ብኮምፒተርን ጥራይ ኣይኮነን ኣብ ዓለም ውፅኢት ድመፅእ ብጉልበት ክትሰርሕ ምኽኣል ልዑል ኣገዳስነት እዩ ዘለዎ እዚ ክብል ከለኹ ኣነ ንባዕለይ ተምሃራይ ስለ ዝኾንኩ ካብ ሓረስቶት ስድራ ድማ ስለ ዝመፃኹ እቲ ኣብ ኣካዳሚ ትመሃሮ ቴክኖሎጂ ትመሃሮ ኩሉ ፅቡቕ እንድዩ ኢድካ ክፅየቕ ዘይትፈቱ እንድሕር ኮይንካ ግን ኣብ ዓለም ዓብ ለውጢ ከተምፅእ ኣይትኽእልኒ ኢኻ ምናልባት ገለገለዮም ነዚ ነገራት እዚ ከም ብሕማቕ ነገር ከም ዝርእይዎ ርግፀኛ እየ ኣነ ተምሃራይ ከለኹ ካብ ናተይ ተመክሮ ክነግረኩም ተምሃራይ ነርና ዩኒቨርሲቲ ክንውድእ ከለና ኢጎ ኣለካ ከምዚ ኣነት ምሁር እየ ኣነስ ኣብ ቤት ፅሕፈት እየ ክሰርሕ ዘለና ኣነ ገለገለ ዝብል ኣተሓሳስባ ሒዝካ ኢኻ ተምሃራይ ዩኒቨርሲቲ ክብሪ ስለ ዘለዎ ኣብ ዓድና ማለት እዩ እቲ ሕቶ ኣብ ሪል ላይፍ ኬድካ ንክትሰርሕ ግን ብጣዕሚ እዩ ዝዕንቅፃካ እዚ ነገር እዚ ኣነ ካብቲ ዝነበርኮ ሰርቪስ ክወፅእ ከለኹ ኣብ ናይ መንግስቲ ስራሕ ገለመለ ይበፅሕኒ ነይሩ ስደት ምስ ወፃኹ ኣብ በዓል ሱዳን ትምህርትካ ትርጉም የብሉን ምኒዋለ ዲኻ ክሰርሕ ኣብ ፋብሪካ ዲኻ ክትሰርሕ ኣብ ድኳን ዲኻ ክትሰርሕ ናይ ብሓቂ ነቲ ዝነበረካ ኣንነት ክሰብሮ እንተዘይክኢልካ ፀምካ ክትሓድር ትኽእል ኢኻ ስለዚ ሰብ ኣብ ከምዚ ከሎ ብፍላይ ድማ ካብቶም ደቂ መምሃራን እንዲዮም ኣብ ከተማ ዝዓበዩ ገለ ምስ ሕርሻ ርክብ ዘይብሎም ናይ ብሓቂ ከምዚ ዓይነት ማእቶት ከይዶም ምስ ኣፍራዛ ምስ መዓፂድ ምስ ኩነታት ምስቲ ሕብረተሰብ ናይ ሃገሮም ምስቲ ሪል ላይፍ ክላለዩ ከለዉ ፅባሕ ንግሆ እውን ናብ ሕርሻ ክዋስኡ ድዮም ብፍላይ ብኣግሪካልቸር ዝምሃሩ ዘለዉ ድዮም ገለገለ ኣብቲ ሪል ላይፍ ኣስተዋፅኦ ንክገብሩ ክሕግዞም ይኽእል እዩ ዓይኒ ልቦኖም ክኸፍቶ ክእል እዩ ማዓንቲ ተምሃራይ ከለኹ ነቶም ኣብ ኣስመራ ዘለዉ ይርዮም ነይረቶም ተምሃሮ ዳርጋ ብጀካ እቲ ናይ ከተማ እቲ ናይ ገጠር ሂወት ኣይፈልጥዎን እዮም ክንደይ ደቂ ኣስመራ እኮ ነይሮም ዓዳ ቤተ እውን ዘይፈልጥዎ ምክንያቱ ኣብቲ ማእከል ሹቕ እንድሕር ኮንካ ዘገድደካ ምክንያቱ እንተዘይብልካ ኣይትኸይድኒ ኢኻ ማእቶት ዝበሃል እዚ ክትኸዶ ከምኡ እውን እዚ ኣብ መንጎ ትምህርቲ ከይድካ ንሕርሻ ንዓፂድ ትኸዶ ግን ዓይኒ ልቦናኻ እዩ ዝኸፍታካ ሜቢ ምቾት ከይከውን ይኽእል ግን ምስ ብዙሓት ሰባት ከም ትላለ ምስ ሃገርካ ከም ትላለ ምስ ህዝብኻ ከም ትላለ እዩ ዝገብረካ እዚ ድማ እዩ ኣብቲ ናይ ቁጠባዊ ለውጢ ናይ ሕብረተሰብ ልዑል ኣስተዋፅኦ ዘለዎ ባይ ዘ ወይ ኣነ ክንደይ ግዜ ኢለ ሓደ ተምሃራይ ብሃይ ስኩል ከይዱ ናብ ዩኒቨርሲቲ ኣትዩ ከምዛ ናይ ቀረብ ናይ ኣስመራ ዩኒቨርሲቲ ዝነበረት ኣባይተ እቲኻዮ ኣበርክቶ ናቱ ከምቲ ዝድለ ኣይኮነን ኮሌጃት ፕራክቲካል ትምህርቲ ዝምህሩ ኮሌጃት ክህልወካ ክኽእል ኣለዎ ከምዚ ቴክኒካል ስኩል ዝበሃል ዝነበረ ከምዚ ሕጂ ድማ ናይ ሓመልማሎ ናይ ሕርሻ ኮሌጃት ህዝብና ቁጠባዊ መናብሮ ናቱ ኣብ ሕርሻ ዝተመርኮሰ እንድሕር ኢልካ ኮሌጅ ናይ ሕርሻ ክህልወካ ኣሎ ካልኣይ ድማ እቲ ዝበለፀ ፖሊሲ ናይዚ መንግስቲ ሶሻል ሳይንስ ክትምሃር ተኮይንካ ወዲ ተሰነይ እንድሕር ኮንካ ወዲ ኸረ እንድሕር ኮንካ ወዲ ባፅዒ ተኮይንካ ናበይ ኢኻ ትኸይድ ሶሻል ሳይንስ ክትምሃር ተኮይንካ ንዓዲ ቀይሕ ኢኻ ትኸይድ ስለዚ 4 ዓመት ንዓዲ ቀይሕ ትፈልጣ ኣነ ዩኒቨርሲቲ ሓሊፈ ካብ ከረን ነስመራ ምስ ከድኩ ስመራ ፈሊጠ እያ ህዝቢ ስመራ ከመይ ይሓስብ ብኸመይ ይነብር እንታይ ይመስል ገፃት ናቶም 4 ዓመት ኣብኡ ስለ ዝገበርኩ ፅቡቅ ዝኾነ መረዳእታ ሒዘ ተምሃራይ ሃይ ስኩል ከሎ ኣጋጣሚ ኮሌጅ መንደፈራ ስለ ዝነበርኩ ህዝቢ መንደፈራ ከመይ እዩ ከመይ ይዛረብ ብኸመይ ይናበር ክፈልጥ ዕድል ረኺበ ጁነር ክመሃር ከለኹ ደቂ ኣምሓረ ስለ ዝነበርኩ ደቂ ኣምሓረ ዞባ ደቡብ ማለት እዩ ህዝቢ ደቂ ኣምሓረ እንታይ ይመስል ከመይ ያካይዱ ንክፈልጦ ዕድል ይብኒ እዚ ዕድላት ተዘይብልካ ንኤርትራ ክትፈልጥ ኣይትኽእልኒ ኢኻ ሳዋ ምስ ወረድና ኣብ ጋሽ ባርካ ሰባት ከመይ ከም ዝነብሩ ንክንፈልጥ ዕድል ረኺበ
ኣብ ከረን ተወሊደ ስለዚ ዓበኹ ድማ ተኻል ሕብረተሰብ እውን ንከላልዩ ዕድል ረኺበ እዞም ኣገልግሎት ዝነበሩ ታሪኻዮም ሕጂ ነቲ ህዝቢ ዝያዳ ሰሚዮም ዝፈልጥዎ ኣብ ዓሰብ ዝነበሩ ኣብ ባፅዕ ዝነበሩ ጋሽባርካ ዝነበሩ ሳሕል ዝነበሩ ነቲ ህዝቢ ብቐረባ ይፈልጥዎ እዮም ፍቕሪ ናይ ሃገር ድማ ኣለዎም በንጻሩ ካብ ሓንቲ ቁሸት ተወሊዱ ኣብ ኣሸራ ተወሊዱ ወይ ኣብ ሓሸላ ከባቢ ከረን ወይ እውን ኣብ ከባቢ ዓዲ ኋላ ተወሊዱ ወዲ 15 16 ዓመት ከሎ ንስደት ድሕሪ ከይዱ ንኤርትራ ይፈልጣን እዩ ህዝቢ ኤርትራ ከመይ ምዃኑ ክፈልጦ 9 ብሄራት ከመይ እዮም ገለ ክፈልጦም ኣይክእልኒ ስለዚ እቲ ሳዋ ምኻድ እዚ ማእቶት ምኻድ እዚ ገለ ነቲ ህዝቢ ሃገራውነት ንከማዕብል እሱ ገይርዎ ኣብ ከባቢና ዘሎ ቀርኒ ኣፍሪካ ፍሉያ ስለ ዝኾና ኣይኮናን ዝብዚ ንሪኦ ዘለና መንእሰይ ዝብዚ ንሪኦ ዘለና ሕብረተሰብ ከይዱ ኣብዘ ዓዱ ክሰርሕ ከሎ ዓደይ ዶ ኮይኑ ኣብዘ ዓደይ እንታይ ክገብር የሰርሕ ይብልኒ ኤርትራ ሃገሩ ምዃና እዩ ዝፈልጥ ይርህፀላን ይደኽመላን ኣሎ ምናልባት ንሱ ክረብሓላ ይክእልኒ መስዋእቲ ፈጥኡ ይኸፍል ኣሎ እቲ ዝመፅእ ወለዶ ደቆም ግን ንሳቶም ዝርህፁላ ዘለው ዝደኽሙላ ዘለው ፅባሕ ንጎ ደቆም ከስተማቕሩላ እዮም ከምኡ ድብል ጀነራል ስብሓት ኤፍሬም ንስኻ ከይትረኽቦ ትኽእል ኢኻ ትፀፍረ ፃዕርኻ ኩሉ ግዜ ኣብ ቁጠባዊ ፖለቲካውን ኣካይዳ እቶም ሓንደስቲ ናይቲ ሓሳብ ንሶም ኣየስተማቕርዎን እዮም ተዓወት እዩ ዝብል ተዓወት ደቆም እዮም ዘስተማቕርዎ ንስኻ ትደኽመላ ደቅኻ ድማ ብፅቡቕ ይነብሩ ንፉዕ ሓረስታይ ድማ ከምኡ ዝገብር ኩሉ ግራውቱ ክዛልዮ ከሎ ንዑ ክኾነ ጥራይ ኣይኮነን ንደቂ ደቁ ክኾነ ከም ዝኽእል ፈሊጡ ይሰርሕ ገዛ ክሰርሕ ከሎ ንዑ ጥራይ ኣይኮነን ንደቂ ደቁ ክኾነ ሓድጊ ክኾነ ስለ ዝደሊ ስለዚ እዞም መንእሰያት ኣብ ኤርትራ ብዙሕ ዋጋ ዝኸፍሉ ዘለው ሎሚ ነቶም ደቆም ዝበለፀ መድረክ ክኸውን እዩ ኣብ ኣገልግሎት ዘለው ደቆም ተማሂሮም ኣብ ኮሌጃት ኮይኖም ተማሂሮም ካብኣቶም ንላዕሊ ዝበለፀ ፀጋታት ንዓታቶም ክኸውን ይኽእል እዩ ንእሽተይ ንስማዕዮ ምስ ከብዚኣ ከማይ ኢሎም ክዛረቡ ከለዉ ዓቅምና ፀባ ሃገርና እንታይ ክኸውን ዝብላ ርእስቲ ይኹን ነዚ ፍረ ዘኽተፍሪ ከለኻ ንመን ወፂእካ ኣለኻ ኣብቲ ወፂእካ ዘለኻ ንመን ኢኻ ኣብ ዘለኻ ከዓ ንመን እዚ ንስኻ ከምዚ ኣፍሪካ ሰሪሕካ ክትሪኦ ከለኻ ብጣዕሚ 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 ደስ ዝብለካ በብቲ ሰኸትካያ ዲጋ ምታሽ ምን ይኸውን ኣሎ ፅቡቕ ማይና እንድሕር ዓቂምና ሓመድና እንድሕር ዓቂምና ፀባ ሃገርና እንታይ ክኸውን ዝብላ ርእስቲ ይኹን ጉምሩክ ምስራሕ እዩ እሱ እውን ናብ መወዳእ ገፅ ከይድ ኣሎ ካልእ ሓፈሻዊ ንጥፈታት እዚ ረሃፅ ናይዞም መንእሰያት ናይ ብሓቂ ልብኻ ዝትንክፈካ እዩ ክሳዕ ክንደይ ብቅዓት ኣማዕቢሎም ከም ዘለዎ ክሳዕ ክንደይ ተፃዋርነት ክሳዕ ክንደይ ፃዕራማት ምዃኖም ኣይሆፕ ኣምላኽ ፃምኦም ይፍደዮም ኣይሆፕ ኣብ ነፍሶምን ኣብ ደቆምን ይከሓስዎ ይኾኑ ሰራዊት ማለት ድማ ከምዚ እዩ ብረት ሒዙ ንኩናትን ንሞትን ጥራይ ዝፅበድ ኣይኮነ ኣብቲ ካልኣይ ዓይነት ኩናት ሃገርካ ንምልማዕ ዝግበር ጅግንነት ድማ ኣብዚ እውን እዩ ዘሎ ኣብ ግንባራት ንኩናት ጥራይ ኣይኮነን ጅግንነት ኣብ ልምዓት እዩ ዝያዳ ከምቲ ወታደራዊ ጀጋኑ ዘለውና ናይ ልምዓት ጀጋኑ ድማ ክህልውና ይግባእ ከምቲ ብረታዊ ቃልሲ ጀመረ እድሪስ ሓመድ ዓዋቶ ነኽብሮ ኣብ ልምዓት ዝለዓለ ኣስተዋፅኦ ዝገበሩ ሓለፍቲ እውን ክብሪ ክወሃቦም ክርቁሑ ይግባእ ስለዚ ልክዕ ካልእ ገፅ ናይ ጅግንነት ኢና ንርኢ ዘለና ነዚኣቶም ድማ ነቨር ኤቨር ንዘለኣለም ከይትርስዕዎም ምክንያቱ ነዛ ሃገር እዚኣ ኤርትራ ትበሃል ልምዕቲ ሃገር ትበሃል ሳላ ናይ እዚኦም ፃዕሪ ምዃኑ ኩሉ ግዜ ከዘኻኽር ይደሊ ነፍስና ከነዘኻኽር ንካልኦት ድማ ንነፍስና ዘኪርና ንካልኦት ከነዘኻኽር ድማ ኣለና እናበልኩ ናይ ሎም ኣርስቲ ኣብዚ ክውድየ ኣም ቨሪ ቨሪ ሹር ኣብ ካልእ ኣጋጣሚ ሪኢኹሞ ነርኩም ግን ኣነ ክሪኦ ከለኹ ልበይ ስለ ዝትንክፈኒ እቲ ስራሕ ናቶም ከምዚኣ ኢሎም ዝደኸምዋ እያ እታ ናፅነት መፅያ ከምዚኣ ኢሎም ዝደኸምዋ ድማ ቁጠባዊ ሓርነት ናይቲ ህዝቢ የረጋግፁ ኣለዉ ናይ ሎም ኣርስቲ ኣብዚ ክንውዲ ኢና ላይክ ምግባር ሰፖርት ምግባር ነዚ ሓበሬታ እዚ ድማ ንካልኦት ክጠቕሞም ይኽእል እንተልኩም ናብ ካልኦት እውን ኣመሓላልፍዎ እናበልኩ ናይ ሎም ኣርስቲ ኣብዚ ክውድእ ክፍትነ መንፈስኩም ከተሐድስ ትኽእል ደርፊ ድማ ምዝያ ክገጥፈኩም كماخ عينت كرطويلا كويت بلد مسمس بالفتم زتبكلت من مولا كماخي عينت مع رأفال وزملت كوتشاف نبجاف خفطم زتتنكفلت ቋርሶ ሸሻኪ ባንዴራይ ማሚተይ ትብኽቲ ፈናጢትየን ብዓቕሊ ኣለግሕና ኢለናኺ ክመሃራሉ ታሪኽኪ ባንዴራይ ተጠምጠምኒ ኣስሓይታው ርኸይደፍረኒ ተገስኩ ንሸዓንዳ ኣለይ ናባኺ የብለኒ ውነይ من مولا كما
ملأت كوتشاف نبجا خفتم زيت تنكفت بانديراي عتي اندخي يترقالو مدخي كم قيولينا دكفي هنقوارز روش شاكي مامي تاي بانديراي مترتي فناتكين بعقلي علك حناي لنخي كم حرارو تايكي بانديراي